ግርም። ሰላም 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 ሰላም፣ ከመይ ትኾኑ? ዳግማይ ከዓ መፂናኩም ኣለና። ኣክቹዋሊ እዚኣ ብሬኪንግ ኒውስ ኢና ክንብላ ነይሩና፣ ግን ኢልና ኣለና። ፅቡቅ ዜና ማለት እዩ። ስለዚ ብዛዕባ መግለፂ ናይ ሎማዓንቲ ቻይልድ ታክስ ክሬዲት ኢና ክንዛረብ። መግለፂ እንታይ እዩ ቻይልድ ታክስ ክሬዲት ዝበሃል? ብዙ ስፍሕ ዝበለ መግለፂ ክህልወና እዩ። እንደገና እቲ ሓድሽ ፕሮፖዛል በቲ ኮንግረስ ተገይሩ ዘሎ ብሃውስ ሓሊፉ ኣሎ። ሃውስ ምሕላፍ ማለት ተወዲኡ ማለት ሕጊ ኮይኑ ኣሎ ማለት ኣይኮነን። ኣብ መወዳእታ እንታይ እቲ ፕሮፖዛል ከምፅአ፣ መጀመርያ ግን መግለፂ ብዛዕባኡ ክንገልፅ ኢና። እንታይ እቲ ቻይልድ ታክስ ክሬዲት፣ እንደን ሽዑ እቲ ሃውስ ከመይ ገይሮም ኣሕሊፎሞ ዘለዉ፣ ሃውስ ሪፕሬዘንታቲቭ ማለት እዩ። ንሶም ኣሕሊፎሞ ኣለዉ። ሕጂ ናብ ሴኔተር ከይዱ ኣሎ። ሴኔተር እውን ኣይ ቲንክ ሶ ከሕልፎ እዮም። ደን ሽዑ ፕሬዚደንት ክፍርመሉ እዩ፣ ሕጊ ይኸውን ማለት እዩ። ሶ ስቴፕስ ኣለዎ፣ ደረጃ ኣለዎ። ንሱ እውን ክነምፀ ኢና መወዳእታ እንታይ እቲ ፕሮፖዛል። ግን ሓፈሻዊ እንታይ እዩ ቻይልድ ታክስ ክሬዲት ዝበሃል? ንህፃን ዝወሃብ ገንዘብ ከመይ እዩ? እዚ ጥቕምታት እዚ ክሓልፈና የብሉን። እቲ ሕጊ ኣይነው እቲ ናህና ሶፍትዌር ካልኩሌት ክገብሮ ይኽእል እዩ፣ ግን ክንፈልጦ ኣለና። ፈሊጥካ እዩ ስራሕ። ክሳብ ሰባት ተኣኻኸቡ መሰጋገሪ ንእሽተይ ሙዚቃ ክንገብር ኢና። ኣብዚ ለንቀነ ከዓ ንፉዓት ዕዱማት ኣለውና። ስለዚ ካይትፍለዩና። ዳግማይ እንኳዕ ደሓን መጻኹም ናብ ሓበሻ ኤዱኬሽን። እስኪ ምስ መዳ ንእሽተይ ክንዘናጋዕ ኢና ማለት እዩ። ኦኬ። ያ ግርም በልካ ኣዮኻ ንኡሰየ። Thank you መዳ። ናይ ብሓቂ ያ፣ you right። ያ ሰላም ሰላም ተስፋ ጋብር። ያ ፅቡቅ እዩ ናይ መዳ ሙዚክ ብጣዕሚ ደስ ዝብለካ። Thank you, thank you, thank you, thank you for comment. Thank you ሲ ከባሪ and thank you ሰሌ፣ thank you ሰላም ሰላም። እቲ ካልእ ሙዚቃ ትገብሮ እሞ ኮፒራይት ኢሎም ከዓ ብዙሕ እዮም ዝሕዘኻ። በዓል ቆርጫጭ ሒዞምና ከማን ኣለዉ። ፅናሕ እሞ እዚኣ ክመፅእ እኒ ዕለት 10 ክንራኸብ ኢና፣ ክንጋነ ኢና፣ ክንጋነ ኢና ምስ ቆርጫጭ። Anyway, so again thank you። ሎማዓንቲ እንታይ እዩ ኣሕዋት፣ እዚ ብዛዕባ መጀመርያ መግለፂ እየ ክገብር። በቃ ቻይልድ ታክስ ክሬዲት ዝበሃል እቲ ናይ ህፃን ዝወሃብ፣ ናይ ህፃውንቲ ዝወሃብ እንታይ እቲ ሕጊ ከመይ እዩ፣ ክሳብ ክንደይ ክትረክብ ትኽእል፣ ብዛዕባኡ ሰፊሕ መግለፂ ክህልወና እዩ። ደና መወዳእታ እቲ ኣቕሪቦሞ ዘለዉ ፕሮፖዛል ብጣዕሚ እቲ ኣቕሪቦሞ ዘለዉ ፕሮፖዛል ብጣዕሚ ፅቡቅ እዩ ንክግርመኩም። ንስፔሻሊ ብዝያዳ ነዚ ናህና ሕብረተሰብ ውሕድ ኣታዊ ስለ ዘለና ናህና ኣዝዩ ኣዝዩ ጠቃሚ እዩ። ሕጂ እዚ ምፍላጥ እዩ እቲ ቀንዲ፣ ካልእ ኣይኮነን። ስለዚ ከምቲ ልሙድ ሸር ክገብር እየ። እንታይ ንገብር ክንፈልጥ ኣለና። ሓበሻ ኤዱኬሽን እንታይ ይስርሑ፣ እንታይ ሓሊፉ፣ እንታይ መፅዩ፣ ምክንያቱ ምስቲ ኢኮኖሚ ምስቲ ቁጠባ ተሓዝ ናይ ብሓቂ ኮንሰርን ንገብሮ ኢና። ምናልባት ገለ ዝሓለፈ ንሕና ዘይፈለጥናዮ እንድሕር ኣልዩ ኮይኑ እውን ኣሕዋት፣ ንሓበሻ ኤዱኬሽን ተተወኪስኩሞ ሓበሻ ኤዱኬሽን ሰርች ገይሩ ከምፅኦ እዩ ማለት እዩ። ስለዚ እቲ ክጠቕም ክሓልፈና የብሉን፣ እቲ ክንፈልጦ ዝግባኣና ክሓልፈና የብሉ ከም ሕብረተሰብ ማለት እዩ። So yeah, let's get it share። ናብኡ ናብቲ ፓወርፖይንት ኣዳልየ ዘለኹ ሸር ክገብረልኩም እሞ ካብኡ ክንቅፅል። Alright, thank you። እዚኣ በዚኣ ዘላ እዚኣ ንእሽተይ ካብ ትምህርቲ ከይመፁ ደቅና ክንብለፀላ። ስለዚ እዛ ትሪእዋ ዘለኹም ፅቡቅ ዜና እዩ። ሃውስ ማለት ሃውስ ክብል ከለኹ ሃውስ ሪፕረዘንታቲቭ እዮም እዚኣቶም። ኣብ ሰለስተ እዩ ዝኽፈል ኣብ ናይ ምሕደራ ናይ USA ኣብ ሰለስተ። እቶም ሃውስ እቶም ኮንግረስ ዝበሃሉ ኣለውና። እዞም ኮንግረስ ክልተ እዮም ማለት ሃውስ ኣለዉ፣ ሃውስ ሪፕረዘንታቲቭ ኣለዉ፣ and ሴኔት ኣለዉ፣ then ፕሬዚደንት። እዚኦም ሰለስቲኦም ቤት ፅሕፈት one two three እዚኦም እዮም። ስለዚ ኢዘር እዚኦም ወይ እዚኦም ሓዲኦም ንሓደ ቢል ንሓደ ሕጊ የበግሱ፣ ወይ ሃውስ ወይ ከዓ ሴኔት። ስለዚ እንድሕር ሴኔት ኣበጊሶሞ ናብ ሃውስ ይኸይድ። እዚኦም ምስ ኣሕልፍዎ ቮት ገይሮም መሪፆም ወዲኦም ምስ ኣሕልፍዎ ናብ ሃውስ ይኸይድ። Then ሃውስ ምስ ኣሕለፍዎ ከዓ ሽዑ ናብ ፕሬዚደንት ይኸይድ፣ ወይ ከዓ ቫይስ ቨርሳ። ቫይስ ቨርሳ ክብል ከለኹ ሕጂ ንኣብነት እዚኣ ሃውስ እዮም ኣምፅኦማ፣ ብሃውስ ተወዲኣ ምርጫ ገይሮም ትማሊ ኣሕሊፎማ፣ ትማሊ ናይ ምሸት ማለት እዩ። ናብ ሴኔት ከይዳ ኣላ። No question፣ ሴኔት ከማን ዳርጋ ደሓን እዮም፣ ከባቢ እዚኦም 100 ሰባት እዮም ማለት እዩ። መስሉ እንታይ እዩ ኣብ ሃውስ እዮም ዝበዝሑ 430 እምበር ኣብዚኦም 100 እዮም። እዚኦም ክሕልፍዋ እዮም። ስለዚ ናብ ፕረዚደንት ትኸይድ። ፕረዚደንት እንድሕር መወዳእታ ፈሪሙላ እታ ነገር ለው ወይ ከዓ ሕጊ ትቕየር። ሕጂ ኣበይ ኢና ዘለና? እዚኣ ኦልሬዲ ሓሊፍና ኣብዚ ኣለና። ሶ ኣብዚ ኣላ። ቻክ ሹመር ማለት እቲ ሊደር ናይቲ ሃውስ ኦፍ ሪፕረዘንታቲቭ ዲሞክራቲክ እዩ። ዲሞክራቲክ ከዓ ሞር ነዚ ቢል እዚ ዝደፍእሉ ዘለዉ እዮም። ስለዚ ክሓልፍ ጥርጥር የለን። ኣብኡ እንድሕር በፂሓ ፕረዚደንት ከዓ እሶም ተሕሊፎማ ከዓ ሳይን ገብራ እዩ። ምክንያቱ ምእንቲ ባዕሉ ምእንቲ ካልእ ኣይኮነን። እዚ ሕሊፈ ናይ ሓጊዘ ኢሉ ብዙሕ ነገር ኣሎ ፖለቲካሊ ክሳብ ዝኾነ ማለት እዩ። ሶ እንታይ ብሓፈሻ እቲ ቻይልድ ታክስ ክረዲት ኣሕዋት? ቻይልድ ታክስ ክረዲት ዝበሃል ማለት CTC ተባሂሉ ይፅዋዕ። እንድሕር ደሊኹም ኣብቲ ናይ IRS ምስ ከድኩም ክትሪእዎ ትኽእሉ ኢኹም፣ ከሪኦኩም ብድሓረ መወዳእታ። ስለዚ ኩሉ ሻዕ እዚ ንስኻ ካልኩሌት ትገብሮ ኣይኮነን፣ ንስኻ እቲ ቁፅርኻ ትፈልጦ ኣይኮነን። እዚ እንታይ እዩ? እቲ ናይ ባዕሉ ታክስ ፋይለን ዝኸውን ቀደም ማንዋል ነይሩ ብፒሮ ገለመለ። I don't think so ብፒሮ ብገለ ትመልኡ ኣለኹም ኣይብልኒ። ሕጂ ብሰዓት እዚ ኩሉ እቲ ሶፍትዌር ይሰርሖ ማለት እዩ። ብዛዕባ እቲ ሶፍትዌር እውን ፍሪ ዝኾነ ሓድሽ ዝኾነ ሶፍትዌር ኢቭን ብናይ IRS እውን ዝመፀ ኣሎ። ንሱ እውን ሒዘ ክመፅእ፣ እዚ ነዊሕ ክላስ ዝወስደልና እዩ። ሒዘ ክመፅእ። ኮታስ ታክስ ፋይል ንገብር ኢና ምስ ክልተ ሰቦም፣ ምስ ሰብኣይን ሰበይትን፣ ምስ ሰለስተ ቆልዓ፣ ቢዝነስ ንእሽተይ ዘለዎም፣ ኢንቨስትመንት ዘለዎም፣ ዝተፈላለዩ ጌርና ኣብዚ ኣብቲ ፍሪ ኣቕሪቦሞ ዘለዉ ፋይል ክንገብሮ ኢና። ሰብ ክመሃረሉ እዩ። እዚ ክብል ከለኹ ግን ኣነ ሓበሻ ኤዱኬሽን ይምህር ጥራሕ እዩ ዘሎ እምበር ባዕልኹም ብሓላፍነትኩም ክትገብርዎ እውን ኣይውከስን እዩ። ኦራይት፣ ሲምፕል W-2 ተሊሃኩም ተገበርኩሞ ፀገም ኣይኮነን፣ ግን ናብ ክኢላታት ምሳኹም ዘለዉ ክትከዱ ኩሉ ሻዕ ይምሕፀን ማለት። እዚ ክብል ከለኹ ወለማዓንቲ ክንምህሮ ከለና እቲ ናምበርስ፣ እቲ ግቡእኩም፣ እቲ ሰራርሑ ጥራሕ ክትፈልጡ ዘለኩም። ባዕሉ እቲ ሶፍትዌር ወይ ከዓ እቶም ኣካውንታንት ስለ ዝፈልጥዎ don't worry ብዛዕባኡ። ሶ ሓደ ጥቕሚ ንመን እዩ እዚ ሎማዓንቲ ንገልፆ ዘለና? ንቆልዑ ዘለዎ ጥራሕ እዩ። ንህፃውንቲ ቆልዑ ዘለዎ እዩ እቲ ጥቕሚ። እዚ ክላስ እዚ ብዝያዳ ኣሎ፣ ከምኡ እንዳበለ ብዙሕ ኣሎ ማለት እዩ። ዋላ ቆልዓ እንተዘይብልካ እውን እንታይ ዓይነት ጥቕሚ ኣሎ እዚ። እዚኣ ግን እታ ቀንዲ ንህፃውንቲ እንተሊካ ብዝያዳ ትሕቲ ዕድመ 17፣ እዛ ናይ ሎም መግለፂ፣ ካብዚኣ ዕድመ ንታሕቲ ተልዮም ኢና ክንገልፅ ማለት እዩ። እቲ ቻይልድ ታክስ ክረዲት ዝበሃል ረኣይዋ፣ the word credit ሕዝዋ። ሓደ እቲ ኣማውንት ኦፍ ገንዘብ ብፈደራል ጋቨርመንት ዘለካ ንስኻ ክትከፍሎ ዝኾንካ፣ ከም ወይ ዝበልናዮ ኣብ ዝሓለፈ ካብ 10,000 ዶላር ንላዕሊ እንድሕር ኣታዊ ኣሊካ ቀረፅ ትኸፍል ኢኻ። ፍቶ ፅላእ ናይዚ 10,000 ሲ 10 ብራኬት፣ 10% ብራኬት ኣለካ፣ ብራኬት ሬትስ። እሳ እውን ደጊምና ከነምፃ ኢና ፍልይ ዝበለት ማለት እዩ። ከም ዘይንኸፍል ካይመስለኩም ኣሕዋት። ኤቭሪባዲ ካብ ስጋብ 10,000 ወይ ካብ ማለት ስጋብ 10,000 ክብል ከለኹ ናትካ ታክስ ዲዳክሽን ኣሎ። እቲ ኣይተማይዝድ ድዩ ዋላ ስታንዳርድ ዝበሃል ኣሎ። ለሰይ እንድሕር ሰብኣይን ሰበይትን ኮንካ 27,600 ገለ ኣይዝክራን፣ እንታ 27,000 ኣከባቢ ክሳብ ኣብዚ እቶት ተሊካ፣ ካብዚ ንላዕሊ እንተለካ ገንዘብ ካብዚ ንላዕሊ ቀረፅ ትኸፍል ኢኻ። ስጋብ ከባቢ 27 ግን በቲ ናይቲ ስታንዳርድ ዲዳክሽን ዝበሃል፣ በቲ መጉደሊ ናብ ታክሲ ንኸይትኸፍል ንዝኾነ ኣባል ዘለዎ ንሰብኣይን ሰበይትን ንሰብ ሓዳር ብኡ ስለ ዝጎድል ዜሮ ክመፅእ። ስለዚ ዜሮ ኣለካ ታክስ ፋይል ትገብሮ ማለት ፀገም። እቲ ታክሰብል ኣይተምስ፣ ታክሲ ዝኽፈል ኣይተምስ ማለት እዩ። እዚ ምስ ከድና ድሓን ኣብቲ ሶፍትዌር እንዳርኣኹም ክኸይደ ክምህረኩም እየ። ስለዚ እንታይ እዩ ዘለኹ ግን ብሓፈሻ ዝኾነ ሰብ ኤርን ዝገብር ገንዘብ ታክሲ ከም ዝኸፍል ፍለጡ። ንስኻ ብዙሕ ስለ ዝኾነ ኣታዊኻ፣ ንስኻ ውሑድ ስለ ዝኾነ ኣታዊኻ ብኸምኡ ኣይፈላለን። እዚ ከምኡ የለን። እታ ግብእቲ እታ ስታንዳርድ ዲዳክሽን ድያ ኣይተማይዝድ ዲዳክሽን ድያ እታ ከነጉድላ ዝግብኣና ንኩልና ማዕረ እያ። ኣነ ይኹን ሓደ ወላ ነቲ ሓደ ልዕሊ ፍርቂ ሚልዮን ዘእቱ ንዓይን ሓደ ንዓይን ንሱን ሓደ ኢና። ስለዚ ዘይትኸፍሎ ከይመስለኩም ትኸፍሎ ማለት። ሕጂ እዚ ቻይልድ ታክስ ክረዲት ዝበሃል ነቲ ብመንግስቲ ዝመፃካ ክትከፍሎ ዝግብኣካ ገንዘብ ንዕኡ ዶላር ቱ ዶላር የዋራርደልካ ማለት እዩ። ዶላር ቱ ዶላር ክብል ከሎ ንኣብነት ሰብ እዚ 30,000 ኣታዊ ገይሩ እሞ ታክሲ ንመንግስቲ ካልኩሌት ገይሩ 3,000 ክትከፍል ኢኻ ይበሃል ንበሎ። ስለዚ 3,000 ክትከፍል ኢኻ እንድሕር ተባሂሉ ክልተ ቆልዓ ከዓ ይሃልዎ እሞ ናይቶም ክልተ ቆልዓ ኣብዛ ግዜ እዚኣ 4,000 ኣለዎ እቲ ታክስ ክረዲት። ስለዚ ካብታ 3,000 4,000 ናብዚኣ የእትወን፣ እታ ዶላር ቱ ዶላር ጠፍኣሉ። እዚ ሰብ እዚ 1,000 ቅርሺ ሪፋንድ ትመፆ ማለት እዩ። ሕጂ እንታይ ኢና ንብል ዘለና? እዚ let me cancel this። ንስኻ 3,000 ክትከፍል ኢኻ ብፈደራል ተወሲኑልካ እዩ። በቲ ኣታዊኻ ከባቢ 40,000 ንበሎ ወይ 30,000። ኦኬ፣ 3,000 እንድሕር ክትከፍል ኮንካ ብፈደራል በቲ ሶፍትዌር ካልኩሌት ይገብሮ እዩ። ንሱ እውን ክንኣትዎ ኢና ቀስ ኢልና። ክልተ ቆልዑ ኣለዉኻ። ናይቶም ክልተ ቆልዑ ንሓደ ቆልዓ 2,000 ኣብዛ ሰዓት እዚኣ ዘሎ። ደን ናይ ክልቲኦ ታይምስ 2 እንድሕር ጌርካ 4,000 ኣለካ። እዚ 4,000 ነዚ 3,000 ዶላር ክትከፍሎ ዝግባኣካ ናይቲ ጋቨርመንት፣ ናይቲ ፈደራል ገንዘብ ንዕኡ ዶላር ቱ ዶላር የጉድለልካ። እዚኣ ንልኩም ቲንግስ። ስለዚ 4000 እንድሕር ነዚኣ ደሚርካላ ንስኻ 1000 ቅርሺ ናትካ ተርፈካ። እታ 1000 ቅርሺ እንታይ ትኸውን ሽዑ? ሪፋንድ ትኸውን፣ ናባኻ ቸክ ገይራ ትመፅእ። ተመሊስዎም ዝበሃል ሕቶ ሓደ ካብዚ፣ ካልኣይ ከ ኤርንድ ኢንካም፣ በይና ሌክቸር ሒዘያ ክመፅእ እየ። ሓደ ኸ ኤርንድ ኢንካም ካብዚታት ዝመፀካ ካልእ ኣይኮነን። ቆልዑ ሒዝካ ሓሙሽተ ቆልዓ እንድሕር ኣለካ 10,000 መፂኒ፣ 20,000 መፂኒ ትብል ካብዚ ዓይነት መስርሕ እዩ ማለት እዩ። ስለዚ እዚኣ ምዃና፣ እዚኣ ግን ነታ ዶላር ቱ ዶላር ተጉድለላ ምዃና። ሕጂ እታ ሪፋንድ ኣብዚኣ ኣብዚ ሓዳሽ ሕጊ ሕጂ እዚኣ ብጣዕሚ ቢግ ገይሮም ኣለዉ። መፃኢ ድሓን። ስለዚ ንኣብነት ከምኡ ዝብል ናይ ሓሙሽተ ቆልዓ እንተልዮምኻ ንሓደ ቆልዓ ብ2000 ኣርቢሕካ ሓሙሽተ ብ2000 10,000 ኣለካ። ስለዚ 10,000 ዶላር ሲ ንስኻ ክረዲት ኣለካ። ነዚ እንድሕር ንስኻ ክሳብ 10,000 ናይቲ ዘእተኻዮ ገንዘብ ትኸፍል ኮንካ ቢል ዜሮ ይገብረልካ፣ ኣይትኸፍልን ማለት እዩ። ወይ ከዓ ትሕቲ 10,000 እንድሕር ትኸፍል ኮንካ ከዓ እቲ ፍልልይ፣ እቲ ዲፈረንስ ዘሎ፣ እቲ ፍልልይ ዘሎ ከዓ ናባኻ ገንዘብ ኮይኑ ይመፃካ። ስለዚ ቆልዑ ሊሚት የብልካን። እዚ ዋላ 10 ቆልዑ እንተልዮምኻ ታይምስ ኢኻ ትገብሮ፣ ዋላ 15 እንተልዮምኻ ታይምስ ኢኻ ትገብሮ። ስለዚ እታ ንሓደ ቆልዓ ግን እንታይ እያ? 2000። ስለዚ እዚ ክብል ከለኹ ግን እቲ ኳሊፊኬሽን ናትካ ዲፐንደንት ክኸውን ኣሎ፣ ኤሊጂቢሊቲ ናቱ። እቲ ዝግብኡ ኸ ብምንታይ እዩ ዝግብኦ? ኣሕዋት፣ እዚኣ ክትሕዝዋ ደስ ይብለኒ። እቲ ቆልዓሲ ነዚ ኩሉ ጥቕምታት ክሳብ 2000 እንድሕር ይረክብ ንብሎ ኣለና። ሕጂ ብዚ ሓድሽ ሕጊ እኳ ይቕየር ኣሎ፣ ድሓን እቲ ናምበር ኣብ ድሕሪት ክመፅኣኩም እየ። ሶ እንታይ ክኸውን ኣለዎ እቲ ቆልዓ? እዚአን 10 ሕግታት ንህለዋ ካብቲ ናይ IRS ወብሳይት ትኻ ቢል ናብዚ ኣምፅአን ኮፒ ገይረ ናብዚኣ ፐስት ገይረን ኣሎ። መጀመርያ ውላድካ ትሕቲ 17 ዕድመ ክኸውን ኣለዎ። At the end of the year ይብለካ ኣሎ። ንኣብነት ናይ 2023 ሕጂ ታክስ ክንመልእ ኣለና ኩልና ምሽ? ክሳብ ወርሒ 12 ዕለት 31 2023 ዘሎ 17 ዕድመ ክኸውን ኣለዎ። ፒሪየድ። እንድሕር ወርሒ 12 ዕለት 30 2023 እንድሕር 17 መሊኡ፣ 12 ደሊ 17 መሊኡ ኣይትምልከተካን እያ። ኦልሬዲ ናብ 18 ሰጊሩ ኣሎ ኣብታ ዝሓለፈት ዓመት። ስለዚ እዚኣ ተጠንቀቑላ። ሶ ክሳብታ መወዳእታ መዓልቲ end of the year ሲ 17 ዕድምኡ ክኸውን ኣለዎ። ካብኡ ንላዕሊ እንድሕር ኮይኑ ብዛዕባ እዚ CTC ኣይምልከቶን። ኣብ ካልእ ኣገባብ እዩ ዝምልከቶ ማለት ኣብ ካልእ ኤርንድ ምስ ከድና ኢና ክንመፅእ ወይ ከዓ ክረዲት ምስ ከድና። እዚኣ ክትሕዝዋ ይደሊ። ምናልባት ኣብዚ ብጌጋ እንድሕር እቲኹሞ ኮንኩም ለሰይ 18 ኮይኑ ከሎ ወድኹም እንድሕር ኣብቲ ኣካውንታንት ናትኩም ድዩ ብገለ ከይተረኣየ እንድሕር ከም ገለ ፋይል ገይሩ ዋላ እቲ ሶፍትዌር ሪድ ዘይገበሮ እንድሕር ሓሊፉ ፔናልቲ ሃይ፣ ኢንተረስት ኤንድ ፔናልቲ ብጣዕሚ ሃይ። ተን ትወስደን ገንዘብ ሲ ፔናልቲ ልዕሊ 20 ፐርሰንት፣ ኢንተረስት ከኣ ከምኡ እንዳገበረ ሃይ ስለ ዝኸይድ ተጠንቀቑ። ቱ ቲንግስ ኣብ ህይወትኩም ክትጥንቀቑ እዚኣ ከለኹም ኣብ ኢሚግሬሽንን ምስ ናይ IRS ዘሎን። Be careful. This is በቃ be careful. Okay? So ሓደ ኳሊፊኬሽን ነቲ ቆልዓ ማለት። ካልኣይ ወድኻ ክኸውን ይኽእል፣ ጓልካ ክትከውን ኣለዋ፣ ስቴፕ ቻይልድ ክኸውን ይኽእል፣ ኤሊጂብል ፎስተር ንስኻ ተዕብዮ ዘዕብዮ ወዲ እዮም ክትብል ትኽእል ኢኻ። ሓውኻ ክኸውን ይኽእል፣ ሲስተርካ ክትከውን ትኽእል፣ ስቴፕ ብራዘር ክኸውን ይኽእል፣ ስቴፕ ሲስተር ክኸውን ይኽእል፣ ሃፍ ብራዘር ክኸውን ይኽእል፣ ሃፍ ሲስተር ክኸውን ይኽእል፣ or descendant of one of this, for example grandchild, niece or nephew። ሕጂ ዝኾነ ቆልዓ ግን እቲ ዕድምኡ ትሕቲ 17፣ ካልእ ከዓ ምሳኻ ዝነብር ንስኻ ትኽእሎ። ያ መጀመርያ ዓመት ይዝክሮ ኣነ ሓወይ ንእሽተይ ከምኡ ኮይኑ ይመፅእ ነሩ ክሌም ገይረ ኢና መጀመርያ ዓመት ዝመፅኣሉ። ድሕሪ 18 ምስ ገበረ ግን ክሌም ኣይገበርክዎን ማለት እዩ። I can do that. So ነዚ ሴቭ ትገብር ማለት እዩ። ካልእ ንስኻ ኣብ ትህቦ ናቶም more than half of their own financial፣ let's say ይሰርሑ ንበሎም ደቂ 17 ዓመት ኮይኖም፣ እቲ ንስኻ ሓገዝ ትገብረሎም ሲ ልዕሊ 50 ፐርሰንት ብዓኻ ወፃኢታቶም ተሸፈነ ክኸውን ኣለዎ። ወይ ኣብ ገዛኻ ድዮም ዝነብሩ ወይ ገለመለ ናይ መግቢ ድስ ከምኡ ክኸውን ኣለዎ። እዚ ገንዘብ ክሰርሑ ይኽእሉ እዮም፣ ኣታዊ ህልዎም ይኽእሉ እዮም፣ ግን ንስኻ ኩሉ ሻዕ ልዕሊ 50 ካብ ሚእቲ፣ ልዕሊ ፍርቂ ወፃኢታቶም ባዕልኻ ትሽፍኖ ክትከውን ኣለካ። እንደገና ምሳኻ ከዓ ልዕሊ ፍርቂ፣ more than half of the year፣ እታ ዓመት እየ ዝብል ዘለኹ፣ ምሳኻ ዝነብሩ ክኾኑ ኣለዎ። ኣብታ ዘለኻዮ ኣድራሻኻ ክነብሩ ኣለዎ። So እዚ ኩሉ ሻዕ properly ዝኾነ as a dependent ናትካ ፅግዕተኛ ምዃኑ ኣብቲ ታክስኻ ክመልኦ ኣለዎ ማለት እዩ። ካልእ US citizen ክኾኑ ይኽእሉ ኣለዎም ወይ ከዓ resident green card holder ወይ ከዓ I-94 ኮታስ alien ዘለዎም ናይ US ክኾኑ ኣለዎም። ብሓፂሩ social security number ዘለዎም ናይ US ክኾኑ ኣለዎም። I know እዚ ብዙሓት confuse ዝገብረኩም፣ ኣብ ኢትዮጵያ ዘለዉ ንሕና process ንገብረሎም ኣለና ደቅና እሞ ክንገብሮም ዶ ኢልኩም ገለገለ ሕቶት ይመፀካ እዩ። No, you have to have SSI, social security number ናይ US ክህልዎም ክኽእል ኣለዎ ማለት እዩ ኣብቲ ዳታ። ስለዚ እዚአን qualification ናይ ሓደ ህፃን፣ ሓውና ክኸውን ይኽእል እዩ፣ half brother ክኸውን ይኽእል እዩ፣ half sister ክኸውን ይኽእል እዩ፣ ዋላ niece ናህና ክትኮን ይኽእላ፣ ደቂ ሓፍትና ደቂ ሓውና ኮላ grandchild ክኾኑ ይኽእሉ እዮም። Whatever ንሶም ክትጥንቀቕ ኣለካ። ኣብ ክልተ file ክትገብሮም የብልካን። ኣብ ክልተ file ክብል ከለኹ let's say እንድሕር ንስኻ file ትገብሮም ኣሊኻ ካልእ ሰብ ከዓ file ክገብሮም የብሉን። እዚኣ very ሓደገኛ እያ። One, let's say ሰብኣይን ሰበይትን እንተሊኹም በበይንኹም ታክሲ file ክትገብሩ ትኽእሉ፣ separate ዝበሃል ኣሎ ማለት እዩ። እቶም ቆልዑ ኣብ ዘለዉ መንጎኹም ክልተኹም file ክትገብርዎም ከዓ የብልኩም፣ ተጠንቀቑ። Either መኒ household ዘሎ እቲ ሰብኣይ ወይ እታ ሰበይቲ ሓዲኦም file ክገብርዎም ክኽእሉ ኣለዎም። ስለዚ እዚአን ተን ቀንዲ qualification ናይቲ ህፃን ማለት እዩ። So ነዚ ኩሉ ንብሎ ዘለና ግን income ነዚ ኩሉ ነዚ 2000 ዶላር ሙሉእ ክንወስዶ እንድሕር ኮይና income requirement ኣለዎ። ኣታዊኻ ሲ ንስኻ threshold ይበሃል፣ ኣታዊኻ ኣለዎ። Let's say single እንድሕር ኮንካ ክሳብ 200,000 ኣታዊ ጥራይ ክህልወካ ኣለዎ ማለት ካብ 200,000 ንታሕቲ እንድሕር ኮይኑ ኣታዊኻ ኢኻ ንኩሉ ነዚ ናይ 2000 full ክትወስዶ ትኽእል። ካብ 2000፣ 200,000 ማለት እየ፣ ይቕረታ ኣሕዋት፣ 200,000፣ I am sorry፣ 200,000። Okay፣ ካብ 200,000 ንላዕሊ ንታሕቲ፣ excuse myself፣ ስጋብ 200,000 ኣታዊኻ እንድሕር ኮይኑ ነዚ 2000 full ክትወስዶ ኢኻ። ካብ 200,000 ንላዕሊ እንድሕር ኮይንካ ግን phase out ዝበሃል ኣሎ። Phase out እዚኣ ኣብ ግዜ ኮቪድ ይምህራ ነይረ ኣሕዋት፣ እቶም ምሳይ follow ዝገበርኩም ትፈልጡ ኢኹም። Phase out ዝበሃል ኣሎ። ኣብነት ኣላ ንመጨረሻ ከምፃይ። እንድሕር ሰብ ሓዳር ኮንካ ከዓ ክሳብ 400,000። So joint file ትገብር እንድሕር ኮንካ ከዓ ክሳብ 400,000 ማለት እዩ። ንስኻ ኣታዊኻ ሲ ክሳብ 400,000 ኣከባቢ ክኸውን ኣለዎ። ክሳብኡ እንተኮይንካ ኢኻ ነዚ ኩሉ ትወስዶ። ካብ 400,000 ንላዕሊ እንድሕር ኮንካ ግን phase out እንዳተቐነሰት፣ እዛ 2000 ሲ እንዳተቐነሰት እንዳተቐነሰት እያ ትቕነስ። ክሳብ እዚ ዘሎ ግን minimum ከዓ on average ኣብ ሰዓት እዚ at least ክህልወካ ኣሎ 2500 ኣታዊ ክህልወካ ኣሎ ነቲ file ክገብሮ ማለት እዩ። እዚኣ ከዓ ሕጂ ብዛ new ሕጊ እውን የትርፎ ኣሎ። ኣብቲ ሓዳሽ ሕጊ ከዓ ፅብቕቲ ነገር እንታይ እዮም ሕጂ ሲ ገና ምስ ተወደአት ክንሪኣ ኢና እምበር ዋላ ታክሲ እንተዘይብልካ ውሕድ ተሊካስ ከምዚ ይግባኣካ እዩ ዝዓይነት ይካትዕ ኣለዉ። So ክንሪኣ ኢና። So mostly ኣብዚ ውሕድ ኣታዊ ዘለዎ ሰብ ብጣዕሚ ተጠቃሚ ናይዚ ሓዳሽ ሕጊ እዩ ማለት እዩ። So እዚኣታ እዘን ነጥቢ እዚኣን ክሳብ 200,000 ኣታዊ ዘለዎ ሰብ full ናይዚ 2000 ተጠቃሚ ይኸውን፣ deduct ይኸውን ማለት እዩ። ሰብ ሓዳር ኮይኖም ከዓ ክሳብ 400,000 ኣታዊ ዘለዎም ከዓ full ናይዚ ይኾኑ። ካብኡ ንላዕሊ ግን phase out ይኸውን ማለት እዩ። Which ካብዚ ንላዕሊ ብዙሓት ዶ ይህሉ? Anyway, okay, so ንኣብነት parents ወይ ከዓ guardians ማለት ንሳቶም እንድሕር higher income ኣለዎም ኮይኑ ካብ 200,000 ንላዕሊ እንድሕር ኮይኑ እታ 1000 ትውስኽ፣ 1000 ዶላር ትውስኽ ካብታ 200,000 ሲ ብ50 ቅርሺ ትቕንስ ናይታ ናይ ምንታይ ናይታ 2000። Let's say ንስኻ 200,000 እንድያታ ቀንዲ፣ okay፣ 200,000 ሓምሽ ነዚኣ 200,000 ንኣብነት 230,000 እትዩ ንበሎ ሰብ እዚ። ኣብ 1000 ቅርሺ ሲ ረኣይዋ፣ ኣብ 1000 ቅርሺ income ካ፣ ኣብ 1000 ቅርሺ ኣታዊኻ ፍልልይ ካብዚአን ሲ ናይ 50 ቅርሺ discount ትኸውን፣ ትጎድል ካብዛ 2000፣ ካብዛ 2000። So ኣብነት ኣብዚኣ ኣለኹም፣ simple ኣብነት example single ሰብ እዩ፣ 230,000 ኣታዊ ኣለዎ ንበሎ። ስለዚ እዚ ሰብ እዚ ካብታ threshold ዝበልናያ፣ ካብታ ዓንቀፅ ዝበልናያ፣ ካብታ ክሳብ ኣብዚ ክኸውን ኣለዎ ዝበልናያ ብክንደይ ዝያየደ ኣሎ? ብ30,000 ዝያዳ ኣትዩ ኣሎ። Then ሰብ እዚ 30,000 ዝተመቕሎ ን1000 ገይሩ ክንደይ ረኺቡ ኣሎ? 30 ቅርሺ። ስለዚ እታ 30 ቅርሺ ዝረብሖ በታ 50 1500። እዚ ሰብ እዚ እንታይ ኮይኑ ኣሎ? ካብታ 2000 ዝጎደሎ 1500 ቅርሺ ጥራይ ዝረክብ። ምክንያቱ እታ 1500 ከሲርዋ ብሰንኪ ዘን ኤክስትራ 30,000 ስለ ዘእትወ። እቶቱ ካብ 230ን 240 ሽሕ እንተዝኸውን ነይሩ ሲንግል ዘለኹ ግን ዚሮ ነዚ ተጠቃሚ ይኮነን። ምናልባት እንድሕር ጆይንት ፋሚሊ ኮንኩም 480 ሽሕ ንላዕሊ እንተኮይኑ ገንዘብኩም ንዓኹም ኣየድልየኩም እዚ ሌክቸር እዚ ኢና ንብል ዘለና። ሃብታማት ኢኹም ማለት እዩ ንስኻትኩም። ወይ ከዓ ሲንግል ኮንኩም 240 ሽሕ እንድሕር ኣለኩም ከዓ ንዓኹም ኣይምልከተኩም እዚ ገንዘብ እዚ፣ ሃብታማት ኢኹም ማለት እዩ። ስለዚ this is the threshold ይበሃል። እዚ ኣብ IRS ብጣዕሚ ተጠንቀቁ። ኣታዊኻ ካብዚ ክሳብ ኣብዚ፣ ካብዚ ክሳብ ኣብዚ ንሱ እዩ ወሳኒ። ብሕልፊ ኣብዚ ኤርኒንግ ኢንካም ኢልና ንሪኦ ብጣዕሚ ዓብዪ ለውጥታት እዩ ዘሎ ማለት እዩ። ኦኬ፣ እዚ ቻይልድ ታክስ ክሬዲት ኣዘ ክሬዲት ጥራይ ድዩ? ነቲ ዘለና ዕዳ ጥራሕ ድዩ? ዕዳ እንተልዩና ጥራሕ ድዩ ዝኸፍል? ዋላስ ካብኡ ሪፋንዳብል እዩ? ዋላስ ካብኡ እውን ይመፃና እዩ? Good question። ኣብዚኣ የስ፣ ሶ ሪፋንዳብል እውን ኮላ እዩ። እዚ እቲ ሓድሽ ሕጊ ብዚ ክንጥቀመለ። ንኣብነት ንስኻ ንበሎ ብዚ ነቲ ትእወዶ ብናይ IRS በቲ 2000 ከፊልካዮ ንበሎ። ለሰይ IRS ንበሎም 1500 ይእውድኻ ንበሎም። ብኣታዊኻ መስረት ካልኩሌት ገይሮም 1500 ንስኻ ክትከፍል ንበሎም። ስለዚ ሓደ ቆልዓ ይሃልወካ፣ እቲ ሓደ ቆልዓኻ ናይ 2000 ክረዲት ኣለካ። ስለዚ እንታይ ኢኻ ትገብር? ነታ 1500 ካብዚኣ ምስ ከፈልካያ 500 ቅርሺ ክትተርፈካ እያ። እታ 500 ቅርሺ ሪፋንድ እያ ናባኻ ቸክ ኮይና ትመፅእ። ነዚኣ ግን ሕጂ ራእይዋ፣ ሪፋንድ ግን ክሳብ 1600 ጥራሕ እዮም ጠጠው ኣቢሎማ ዘለዉ ኣሕዋት። ሕጂ ሞስትሊ ኩልኹም ኩልና እንድሕር እንተሪእናዮ ኩሉ እቲ ገንዘብ ንረኽቦ ኣይኮናን 2000። ክገልፃ እየ እዚኣ ክደግማ እየ። ንኣብነት ለሰይ ንበሎ ንስኻ 400 ክትከፍል ዕዳ መፃካ ናይ ታክሲ ናይ ፌደራልስ። ኦኬ፣ ሓደ ቆልዓ ኣለካ ወይ ከዓ ክልተ ቆልዑ ኣለውኻ ንበሎም። ክልተ ቆልዑ፣ ድሓን ሓደ ቆልዓ ኣለካ፣ 2000 ዶላር ከዓ ክረዲት ኣለካ። ኦልሬዲ እንታይ ኢኻ ትገብሮ ዘለኻ? ሰለስተ ክገብራ ኣሕዋት እዚኣ 300 ቅርሺ ዕዳ መፃካ። Let me say this simply። 300 ቅርሺ ዕዳ ኣለካ ትኸፍሎ። እነን ሓደ ቆልዓ ኣለካ፣ ናይቲ ሓደ ቆልዓ ክረዲትካ ከዓ 2000 እዩ። ኦኬ፣ እንታይ ኢና ኢልና? እቲ ቻይልድ ታክስ ክረዲት ነዚ ናይ ጋቨርንመንት ፔይድ ኦፍ ይገብረልካ እዩ ኢልና። 300 ካብዚኣ ምስ መፃ፣ ነዚኣ ምስ ከፈላን 300 ምስ መፃ፣ ዘን ሽዑ ዜሮ ክትከውን ኢኻ፣ ዕዳ ዝበሃል የብልካን። ክንደይ ተሪፋ ኣላ? ካብዚኣ 300 ምስ ኣጉዳልካ ኣላ 1700 ተሪፋ ኣላ። ሶ እዚኣ 1700 ብምሉኣ ድዮም ቸክ ዝሰዱልካ? ኣይኮኑን። ምክንያቱ እንታይ እዮም ኢሎማ ትርኢ ኣለኻ? ኣብ ዝሓለፈ፣ እዚ ናይ ሕጂ ናይዚ ዓመት እዚ እቲ ሓድሽ ሕጊ እንተዘይሓሊፉ ማለት እዩ፣ ንስኻ 1600 ጥራሕ ኢኻ ትረክብ። ካብዚኣ እታ 1700 ዘይኮነ እታ 100 ቅርሺ ይኣልይዋ፣ 1600 እያ ቸክ ትመፃካ። ሰለስተ ቆልዓ ዘለውኹም፣ ኣርባዕተ ቆልዓ ዘለውኹም ኣብዚ ውሕድ ይኸውን። ምክንያቱ እንታይ እዮም እቲ ዝእወድዎም ናይ IRS ኣታዊኹም እንድሕር ብዙሕ እንተኮይኑ፣ ኣታዊኹም ራእይዎ ሕጂ፣ ኣታዊኻ ብዙሕ እንድሕር ኮይኑ ፅቡቕ ናይ ቆልዑ የደቃቕሰልካ። ለሰይ ሓሙሽተ ቆልዓ ኣለውኻ እንድሕር ኮይኖም 10,000 ዶላር እንድሕር ናይ IRS ኣለካ ኮይኑ፣ እንደገና ትኸፍሎ ናይ IRS ካ ከባቢ 10,000 እንድሕር ኮይኑ መክሰብ ኣለካ። ምክንያቱ እዚ 10,000 ምስ 10,000 ክጠፍሕ እዩ፣ ዜሮ ተደቃቂስካ ኣለኻ። ንስኻ ግን ሓሙሽተ ቆልዓ እንተልዮምኻ 10,000 ዶላር እንተለካ ኮይኑ፣ ወፃኢታትካ ግን ናይ ንስኻ ትእወዶ ናይ IRS ግን 1000 ቅርሺ እንድሕር ጥራይ ኮይኑ፣ ራእይዋ፣ እታ 1000 ናብዚኣ ምስ ከደት ክንደይ ክተርፍ እያ? 9000 ተሪፈን ኣለዋ። እዘን 9000 ኩለን ኣይኮኑን ዝቡኻ። ንሓደ ቆልዓ ብሕሳብ 1600 እዮም ዝቡኻ። ትርኢ ኣለኻ ዶ? እታ 1000 ምስ ተኸፍለት፣ እታ 1000 ምስ ተኸፍለት፣ እቲ ዝተረፈ ንሓደ ቆልዓ ብሕሳብ 1600 ጥራሕ እዮም ዝኸፍላ። Very easy። ኣብዚ ኩላታ 9000 ኣይትረኽባ። እታ ሕጊ ሕጂ ኣብዚኣ ሰሚራ ኣላ። Mostly ንሕና እቲ ንኸፍሎ ብዙሕ ሪፋንድ ዝመፃናን ዘይመፃናን እዚኣ እታ መሰረት ኣብዚኣ እያ። ኣነ እዚ ዘይክርዳእኩም ይኽእል እዩ ኣሕዋት። ሲምፕል ተርም ኣብ ካልኣይ ቪድዮ ምስ ኣብነት ሒዘ ክመፅእ እየ። ምስ ኣብነት ሒዘ ክመፅእ እየ ማለት ፀገም ኣይኮነን። So ግን ሪፋንድ እዩ። ኦኬ፣ so እቲ ኒው ፕሮፖዛል ሕጂ ዘሎ መጀመርያ ትሪኦ ኣለኹም ነዛ 1600 ክትቅየር እያ። ነዛ 1600 ሕጂ ማክሲመም ክሳብ ክንደይ ሪፋንድ ይገብሩ ኣሎ? ክሳብ 1800፣ 200 ቅርሺ ተወሳኺ ገይሮም ኣለዉ። ሓደ እዚኣ ናይ 2023 ነድሕሪት ተመሊሶም ማለት እዩ። ኣብ 2024 ከዓ ክንደይ ክትከውን እያ? 1900 ሓደ። ኣብ 2025 ከዓ ክንደይ ክትከውን እያ? ብሙሉኣታ 2000። ሪፋንድ እዩ እዚ፣ ሪፋንዳብል ዝኸውን ገንዘብ እዩ። ብጣዕሚ እዚ ኣብቲ እንድሕር ኩልና ርኢናዮ መስሊ ኣታዊና ዝበዝሕ ሰብ ካብ 30,000 ክሳብ 60,000 እዩ። So ናይ 30,000 ክሳብ 60,000 እንድሕር ሰለስተ ኣርባዕተ ቆልዓ ኣለዮምኻ ኮንካ ኩሉ እቲ ጥቕሚ ኣይትረኽቦን ኢኻ ነርካ። ሕጂ ግን ምዚ ጋግ ምኽፋቱ ምብዝሑ ኤክስተንድድ ምግባሩ ግን ቢግ ዝኾነ ማኒ እዩ ክመፃካ። This is one the most important ሓደ። ካልኣይ ኣብ ከሪኦኩም እየ ድሓን ኣብቲ ፕሮፖዛል። እዚ ኒው ፕሮፖዛል ይኮን ዘሎ፣ እዚ ብሃውስ ጥራሕ እዩ ሓሊፉ ዘሎ እምበር ብሴነት ኤንድ ፕሬዚደንት ኣይተፈረመን ገና። ክመፅእ ግን ፎር ሹር ክኣቱ እዩ ሕጂ። እታ ትራሽሆልድ ዝበልናያ ከዓ the same እያ። እታ 200,000ን እታ 400,000ን፣ 200,000 ንሲንግል፣ 400,000 ከዓ ንጆይንት ንስራሕ ሓዳር ማለት እዩ። እሳ ግን the same ኣታዊኻ ማለት እዩ። ኣብኡ ላዕሊ ተሊኻ ተጠቃምናት ይኮንካን። ኣብዚ ታሕቲ ተሊኻ ግን ተጠቃማይ። ከባቢ 16፣ 19 ሚልዮን ይኸውን ቆልዑ በዚ ሓገዝ እዚ ካብቲ ጥሜት ክወፁ እዮም ዝብል እዩ ዘሎ ማለት እዩ። For example ንስኻ you owe 1000 ቅርሺ owe ትገብር ንጋቨርመንት for your tax payment, then 600 ጥራይ ትረክብ ዝነበርካ ኣብ ዝሓለፈ፣ ሕጂ ግን 800 ትረክብ ኣለኻ ማለት እዩ። ኣያ። So ናብ ኣብዚኣ ክመፅእ እሞ ንእሽተይ ክብላ ናብ ቅድሚ ናብ ሶርስ ምእታወይ እንታይ ዓይነት ደረጃታት ይጥቀሙ ኣብኡ ከለኹ ክማልኣ ስለ ዘለና ንሓደ ቢል ክሕልፉ ኣብ ናይ USA ጋቨርመንት እንታይ ዓይነት ደረጃታት ይጥቀሙ ነቲ ቢል ቢካም ሕጊ ንምግባር፣ ንሓደ ቢል ኣምፂኦም ሲ ሕጊ ንምግባር ሲ እንታይ ዓይነት ደረጃታት ይጥቀሙ? መጀመርያ ስቴፕ 1 ድራፍት ይኸውን፣ ይፀሓፍ ብሓደ ውልቀ ሰብ ካብቶም ኮንግረስ እውን ክፀሓፍ ይኽእል እዩ። ዝኾነ ድራፍት ይኸውን፣ ንምርጫ ይደሊ ወይ ንገለ ይደሊ ናይ ስቴቱ በቃ ድራፍት ይገብር። ስለዚ እቲ ድራፍት ዝገበሮ ቢል ኢንትሮዲስድ ይኸውን ናብኡ ማለት እዩ። ስለዚ ድሕሩ ቢል ጎዝ ቱ ኮሚቲ፣ ዝኾነ ኮሚቲ ይወፁ። ድሕሩ ከዓ ሳብ ኮሚቲ ዝበሃሉ ከዓ ነቲ ቢል ሪቪው ይገብርዎ፣ ይርእይዎ። እዚ ኩሉ ሓሊፉ እዩ። So እቶም ኮሚቲ ዝበልናዮም ሽዑ ማርክ ኣፕ ቢል ይገብርዎ። ስለዚ ሬዲ ይገብርዎ። በቃ ኩሉ ድልው ኣፃፊፎም ኤዲት ገይሮም ገለ ገይሮም የዳልዎ። ሽዑ ናበይ ይኸይድ? ናብ ቮት፣ ናብ ምርጫ ይመፅእ። ናብ መን? ናብቶም ኮንግረስ። ክልቲኦም እዚኦም እቶም ኮንግረስ እዮም ማለት እዩ። እዚኦም ንኣብነት ሃውስ ክንብሎም ንኽእል ኢና፣ እዚኦም ከዓ ሴኔተር ክንብሎም ንኽእል ኢና። ስለዚ ኣብዚኦም ምስ በፅሐ ኦልሬዲ ኣብዚኦም በፂሓታ ቢልስ ሓሊፋ ኣላ። ኣብዚኣ ብዙ ኩሉ ሓሊፋቶ። ሕጂ ናብ መን ከይዳ ኣላ? ናብዚኦም መፂኣ ኣላ፣ ሴኔት። ድሕሩ ሻውዓይ ናብ መን ትመፅእ? ናብ ፕሬዚደንት። እዚ ሰብ እዚ ምስ ፈረማ it's gonna be a law፣ ሕጊ ትቕይር ኣብኣ ከላ። I like the steps, right? Draft introduced ይኸውን፣ goes to bill to committee ኸይድ፣ ናብቶም ኮሚቲ ኸይድ፣ እቶም ሳብ ኮሚቲ ሪቪው ይገብርዎ እቲ ቢል እንታይ ይመስል፣ ይመፅእ ኣለዎ ዲ ክኣቱ ኣለዎ። Then ሽዑ ማርክ ኣፕ ቢል። So yeah፣ ማርክ ገይሮምስ ክመፅእ ኣለዎ እዚ ይብልዎ። ሽዑ ናብቲ ሃውስ ወይ ሴኔት የምፅዎ ማለት እዩ፣ ናብቶም ኮንግረስ። ሽዑ ናብ ፕሬዚደንት ትኸይድ ማለት እዩ። ኦኬ፣ ክልተ ሶርስ ኣለዋ very important ምስዚ ዝተኣሰራ። መጀመርያ ኣብቲ ናይ irs.gov ኢልኩም ምስ ከድኩም ኣሕዋት፣ እዚአን ብጣዕሚ ክንምህረን ኢና። እዚአን ንህለኹም ኣብዚኣ ዘለዋ፣ እዚ እዩ እቲ ጥቕሚ፣ እዚ ካብዚ እዩ እቲ ጥቕሚ። ኤርንድ ኢንካም ብሕጂ ክንምህራ ኢና። ቻይልድ ታክስ ክሬዲት ናይ ሎማዓንቲ ክላስና እዚኣ እታ ቻይልድ ታክስ ክሬዲት ትበሃል ማለት እዩ። ንን ክሊን ኤነርጂ ክንምህራ ኢና ብሕጂ፣ ስታንዳርድ ዲዳክሽን ብሕጂ ክንምህራ ኢና፣ ሪታየርመንት ፕላን ክንምህራ ኢና። So who qualify ንዝብል ተን ሸውዓተ ዘምፃኸልኩም ካብዚኣ ንህልዋኹም ማለት እዩ። ሓንቲ እዚኣ። ኦኬ፣ እዚ ኩሉ ከተንብቦ እንድሕር ከልኩም this is IRS ማለት እዩ። እቲ ኢንካም ትራሽሆልድ ንብሎ ዘለና 200,000 ኣነን 400,000 ኣሎ። እዚ ቀጥታ ክቕየር እዩ። እቲ ሕጊ ቢል ምስ ሓለፈ ነዚ ታክስ ከዓ ጠጠው ኣይትብሎ። ኦኬ፣ ሶ ትማሊ ሰዓት 8:40፣ ሰዓት 8 ገለን PM ኣከባቢ ማለት እዩ፣ እቲ ሕጊ እቲ ካብ ሃውስ ሓሊፉ፣ passed by the US House። ፐርፌክት። ሶ እዚ ሓሊፉ ዘሎ ሕጊ ግን ንኣብነት ብ357 ብ70 ቮት ሓሊፉ ማለት እዩ። ኦልሞስት ዲሞክራቲክ ብምሉኦም መሪፆም እዮም ነዚ። እቶም ሳም ፓርት ኦፍ ናይቲ ሪፓብሊካን ዘይተቐበልዎ ኣለዉ፣ ገለ 70 ይኸውን እንተ ኣሽም ገይሮም። ንሱ እቲ ቢል 84 ፔጅ ሜጀርስ ዘለዎ እዩ። ገንዘብ ጠቕላላ ሒዙ ዘሎ ከዓ 78 ቢልዮን ገንዘብ ሒዙ ኣሎ። እዚ ናይ ቻይልድ ታክስ ክረዲት ጥራይ ኣይኮነን፣ ብዙሕ ነገር ዘለዎ ኢና። ገለ ካብኡ ን16 ሚልዮን ይኾኑ ህፃውንቲ ካብ ጥሜት ዘውፅእ እዩ ዝብል ተኣሽሙ እዩ ዘሎ ማለት እዩ። ብጣዕሚ ሓደ ቨሪ ዝኾነ ኢምፖርታንት እዩ ማለት እዩ። ሶ ነዚ ኩሉ ፋይል ክትገብር ግን ኩሉ ሻዕ ቀሪቡ ነይሩ ናይ ኢሚግሬሽን ዶ ናይ ገለ ዶ ኖ ክህልው ኣለዎም፣ ኩሎም ሶሻል ሴኩሪቲ ክህልዎም ኣሎ። እዚ ንብሎ ዘለና እዩ። እንታይ እዮም ኢሎም ነይሮም? ከምቲ ናይ ፕሪ ፓንዳሚክ ዝነበረ 3,000ን 3,600ን ከምኡ ከምፅዎ ተስፋ ጌርና፣ ከምኡ እዩ ነይሩ። እሱ ቀይሮም እዮም፣ ጥራይ ኣድድ እዮም ገይሮማ ዘሎ። እዛ 2,000 ግን still it's gonna be expansion with an inflation፣ ኤክስፓንድ ክትገብር እያ ማለት እዩ። ሳናታ ክንሪኣ ኢና። This is the way it is ኩሉ ዝንባብ። ሓፈሻዊ ግን ኣብዚኣ ሳመሪ ክንመፅእ ንእሽተይ። ንኣብነት እዚኣ ካልኩሌሽን እዚኣ ተቐይራ ኣላ ብለና ኣሎ፣ ክንሪኣ ኢና። እቲ ሚኒማም ንስኻ ኣብ ኤርንድ ኢንካም ትረኽቦ 2,500፣ ዝረብሖ ብ15 ፐርሰንት ነይሩ ቅድሚ ሕጂ። ሕጂ ግን 2,500 ማይናስ ናይቲ ኢንካምካ ጌርካ ብ15 ፐርሰንት ኣርቢሕካ ፕላስ በቶም ናምበር ኦፍ ክንደይ ቆልዑ ኣለዉኻ። That is a big money ኣሕዋት። We'll see the calculation ምስ ሓለፈት ብስነ ስርዓት ጌርና ክነምፃ ኢና። እዚ ኩሉ ብዛዕባ ናይ ቻይልድ ንህለኩም። እዚ ናይ ቻይልድ፣ እዚ ብዛዕባ እዚ ናይ ቻይልድ፣ ብዛዕባ እዚ ናይ ቻይልድ፣ እዚ ኩሉ ናይ ኤርንድ ኢንካም እዩ። እንደገና እንድሕር ናይ 2023 እዚ ሕጊ ምስ ሓለፈ ናይ 2023፣ 2024፣ 2025 እቲ ዝለዓለ ኢንካምካ እውን ክትጥቀም ትኽእል ኢኻ፣ 2024 or 2025 ታክስ ክትገብር ከለኻ ማለት እዩ። ካልእ ምስኡ ዝኻየድ እቶም ሃብታማት ሪፓብሊካን ዝፀቕጥሉ ነዚ እዩ ማለት እዩ። ዲዳክሽን ነቲ ሰርች and then experiment expenditures ንሃብታማት መዓት ገንዘብ እዩ ተሰሊዑ ዘሎ። ሶ ንኣብነት ፍሉይ ዝኾነ ቦናስ ዲዳክሽን ቅድሚ ሕጂ ነበረን ከምኡ ኣሎ። ሶ እዚ ነቲ ታክሲን ናብቲ ገለን ከዓ ነቶም ሚሊዮነርስ and ቢሊዮነርስ ከዓ መዓት ገንዘብ ኣለዎም። ስለዚ እሶም እዚ ክእትዉ ከለዉ እቶም ዲሞክራቲክ ከዓ ነዚ እዮም ከሲቦም ማለት እዩ። እቲ ቢል እቲ 78 ቢልዮን ዝበሃል ዘሎ ኣረ ኣርባዓና ኢና ንማቐሎ እዚ ዓይነት እዩ ከይዱ ዘሎ። So things are looks great and looks good, especially እዚ ኣብ ታክስኹም ክረአ እዩ። እቲ ካልኩሌሽን ብዝያዳ እውን ኣብ ታክስኹም ክረአ እዩ። It's a big money, not easy ማለት፣ especially ኣብዚ ኤርንድ ኢንካም ካልኩሌሽን ምስ ተቐየረ። እዚኣ ነጥቢ እዚኣ ንህልኩም ኣብዛ ላዕሊ እዚኣ it's gonna be a big money. ኦኬ፣ ሃውስ፣ ያ፣ እዚ ሃውስ ሓሊፉ እዩ፣ ኤክስፓንድ ኢልና ኢና፣ ዋላ ሓንቲ ካሊእ የብልናን። Very much that is እቲ ናይ ብዛዕባ እቲ ናይ ቢዝነስ ገለመለ ኣየድልየና ንምጥቃስ፣ it's not really ካባና ብዙሕ I don't think so። ድሓን ኣብ ግዜኡ ክነምፅኦ ንኽእል ኢና፣ ኣገዳሲ እንድሕር ኣለዎ ኮይኑ ማለት። This is the budget። እዚ ከመይ ስራሓናን ይጠቕመናን እዚኣ እያ ዘላ። ነዚ ክትብሉ ግን ታክስኹም ጠጠው ኣይትብሉ። ዩዥዋሊ እንድሕር ታክስ ሪተርን ተመላሲ ኣለኩም ኮይኑ for sure እቲ ካብ ወርሒ 2 መፋሪቕ እዮም ቸክን ካልእን ካልእን ክሰርሑ። ስለዚ ረጋእ ኢልኩም ኣብዚ እንተ ፋይል ተገበርኩሞ እውን ተመራፂ እዩ። ብዙሕ ሽግር ራሽ ዝኾነ የለን። ግን ዋላ ረጋእ እንተዘይበልኩም፣ ነዚ እውን እንታይ ኢሉ ዘሎ፣ ዋላ ረጋእ እንተዘይበልኩም IRS ናይ ባዕሎም ሰሪሖም ፀገም ዝበሃል ኣይኮነን። እቲ ቸክ ክሰድልኩም እዮም፣ እቲ ዲፈረንስ ግን might takes weeks and weeks ማለት እዩ። ስለዚ እንተፀናሕካ ፅቡቅ እዩ፣ ፋይል ተገበርካ ከዓ that's okay፣ ፅቡቅ እዩ ማለት እዩ። So that is all we have. ምናልባት እዚ ማተርያል ኣሕዋት ዘይትፈልጥዎ ክኸውን ይኽእል እዩ፣ ምክንያቱ እዚ ማተርያል እዚ ብዙሕ ልሙድ ኣይኮነን ኣብ ሓበሻና። ግን ክንምህሮ ኢና ቀስ ብቀስ፣ ኢንትሮዲስ እንዳገበርና ምስቲ ሕጊ እንዳኸድና ገለመለ ከነለማምዶ ክንፍትን ኢና። እቶም ታክሲ ትፈልጥዎ፣ እቶም ፋይል ትገብሩ እውን yeah, you know this is a law is coming። እቲ ሶፍትዌር ባዕሉ እዩ ዝሰርሕ፣ ብጣዕሚ ሽግር የብሉን። ኣብ ባይዘው ክንሰርሕ ኢና፣ ሶፍትዌር ክንለማመድ ኢና፣ ብቢዝነስ ኢንካም፣ ብፐርሰናል ኢንካም፣ ብኩሉ ኣብዚ ክንጥቀመሉ ኢና፣ እዚ ፍሪ ዝኾነ ዌብሳይት ማለት እዩ። Yeah, that's all I have. ናብ ሕቶኹም ክመፅእ እየ። ብዛዕባ ናይ Welcome Corps ሕቶ ተሊኩም፣ ናይ ካልእ ካልእ ሕቶ ተሊኩም እውን I am so happy ክንምልስ ኢና ማለት እዩ። እዚኣ stop sharing። ኣብ ሕቶኹም ክንመፅእ ሕጂ እንተልዩ። All right. Okay, ሰላም መምህር፣ ካብ ናይ ዝሓለፈ ሕቶ ናይ ኮሚኒቲ ገዛ እንተገዚእና እስኪ እንታይ ፀገም ኣለዎ? ኣብ ፕሪንሲፓል ኣካውንት ክንከፍት ከለና ውሰን ድዩ ዋላ I don't know። ማለት ናይ ኮሚኒቲ ክብል ከሎ እንድዒ፣ ናይ ኮሚኒቲ ክብል ከሎ ኣፎርዳብል ሃውስ ዶ ትኸውን? ሲ ከባሪ ኣፎርዳብል ሃውስ ናይ ኮሚኒቲ ከምዚ ኣብ ዝሓለፈ ገሊፅናያ ነርና ኢና። ኣብታ ዝሓለፈት ቪድዮ ምስ ኣቶ ካሕሳይ ተመሊስካ ተሪኢኻ ፅቡቅ ጌርና ነዚኣ ገሊፅናያ ኣለና። Okay, thank you. What is the tax bracket? Okay, tax bracket, Solomon Gebre, tax bracket ናይ 2020. Let me search that. That's a good one. I have to tax bracket for 2024. Yeah, tax bracket, yeah, ምስቲ ኢንፍሌሽን እንዳኸደ እንዳማዕበለ እንዳተለወጠ እንዲ ዝልወጥ ሰሌ። Okay, come on. Why is my computer is like slow, slow, like a dead? Here we go. This is tax bracket for 2024. That means, is this 2020? Yeah. For 2023 ክኸውን ኣለዎ እምበር እንታይ 2024 ዳ? No, hold on. Let me back this. I needed April 2024. Okay, this one. ነለካ ኣብዚ you can search it. Yeah, 10% ን15,700 10% ትኸፍል። ራይዋ ኣታዊኻ ልዕሊ not over ከባቢ ክሳብ 15,700 ድሕር ኮይኑስ 10% taxable income ትኸፍል። ኣብ መንጎ 15,700 but not over that 59 ከዓ ናይዚ ከዓ 12% ትኸፍል። እዚ እቲ ሶፍትዌር ዳታ ካልኩሌት ዝገብሮ እዩ ማለት እዩ። Yeah, this is the tax bracket. ሰሌ መን ሰሌ ዝሓተኒ is just you can search it ኣብኡ ኣለካ ማለት እዩ። እዚ ግን ሓደ ብሓደ ከነምፅኦ ኢና ኣሕዋት፣ ካልኩሌሽን ጌርና፣ ካልኩሌሽን እንዳገበርና ከነምፅኦ ኢና ማለት እዩ። For tax bracket for the head of the house, this is the head of the house. This is marriage filing ናይ ሰብ ሓዳር ተሕር ኮንካ። This is a single filer, single 11,000, married not over than 11,000, and then head of the house is 15,700. Yeah. Married, yeah, 22,000. This is, I don't like this source. My goodness, why is this confusing all over? Okay. Why is this all over? በበይኑ። Anyway, yeah, head of the house 15,700፣ እንድሕር marriage በዓል ሓዳር ኮንካ ከዓ 22,000። It's bracket even ማለት እዩ። ኣደስ ትምርዑ ኮንካ separate እንድሕር ፋይል ትገብር ኮንካ 11,000፣ እንድሕር ሲንግል ፋይለር ተኾንካ 11,000፣ ሲንግል ተኾንካ 11,000 መጀመሪ። ስለዚ እዚ እቲ ታክስ ብራኬት ንኸፍሎ ታክስ ብራኬት 10%፣ 12%፣ 22%፣ 24%፣ 32፣ 35። ደሓን ናይ በይና ክላስ እዚኣ ሒዝያ ስለ ዝመፅእ ማኑዋል ካልኩሌት ክንገብር ኢና፣ ኣብዚ ክንመሃር ኢና፣ ክንለማመድና ማለት እዩ። Okay, let's go to questions ካልእ ዘለና። Thank you. Okay, two kids 4,000 ክፍለ 2020። Yeah, two kids 2,000, but it's not, it's refundable is the most important. ሕጂ ብኡ ኢና እቲ ቀንዲ ማለት እዩ። ካልእ ፅቡቅ መግለፂ። Thanks ጆር ዮርዳኖስ። Hi teacher, thank you. ኣብ refugee registration paperwork ክልተ children on registration but they not around anymore, and the two young children also, they are with the family but they are not included on the registration paper. Okay, ኣለኹ እየ ዝብል ዋላ ሓደ ሰሙን እየ ትሕቲ ኣብዚ ናይ ዌልካም ኮርፕ ትሕቲ 22 ዕድመ እንድሕር ኮይኖም ወለዶም ወይ ኣቦኦም ወይ ኣደኦም እንድሕር ምዝጉባት ኮይኖም ኣብቲ ናይ UNHCR ንሶም ከምፅዎም ይኽእሉ እዮም። ዋላ ፔፐሮም ጥፋእ ከምኡ ዝበልካ ዋላ ኣይመዝገቡ፣ ጥራይ ትሕቲ ዕድመ 22 ንታሕቲ ክኾኑ ኣለዎም። ዘይተመርዓዉ ኩሎም ደቆም ሰብኣይ ወይ ሰበይቲ እንድሕር ረጅስተርድ ኮይኑ ኣብቲ ናይ UNHCR ደቀ ኢሉ ፕሮሰስ ክገብረሎም ይኽእል እዩ። So married but filed separately disadvantage, can both spouse filed the head of the house? No, no, not Ruby. No, they cannot. Yes, they cannot. Married filed, no, they cannot be both head of the house. Yes, make sure that. ምክንያቱ እቲ ሓደ እቲ ቆልዓ ዘለዎም they should be do this. ምክንያቱ married ኢልካ separate file ኢኻ ትብላ። So no, it's just good idea እንድሕር ብሓንሳብ ፋይል ክትገብሮ ክኢልካ። ኦኬ፣ እዚ ናይ ታክስ ክሳብ ዝኾነ ምናልባት ናይ ወልካም ኮርፕ ተሊኩም ምናልባት ናቱታት ብዙሓት ሓድ ስለ ዘለዎ እምበር እዚ little complicated. This is where we have ሕጊ ሓሊፉ ኣሎ ማለት ኮምፕሊት ኣይኮነን፣ ብሃውስ ሓሊፉ ኣሎ። ደሓር ግን ክቕፅል እዩ። ምስ ቀፀለ እውን ከነምፅኦ ኢና። ሴኔት ተሕሊፎሞ ተወዲኣ መሬት ሴኔት ከዓ ክሓልፍ እዩ ኣብዚ ዊክ ዚስ ማለት እዩ። ስለዚ ሕጂ ራሽ ኣይትኹኑ፣ ፋይል ክገብሮ ትኽእሎም ፀገም ዝበሃል ኣይኮነን ኣሕዋት። ግን ራሽ ዝኸውን ነገር ዋላ ሓንቲ የብልካን። ስቲል ዋላ እውን ካብ መፋርቕ ወርሒ 2 እዩ ዝመፃካ ቸክ ሪፋንድ ዝኾነካ just according IRS ማለት እዩ። But if you want, you can file it. ድሓር ግን እዚ ሕጊ ብዝሰሙን እዚ ገለመለ ኩሉ ክፀፍፍ እዩ። Then ምስ ፀንበየ እቲ ሶፍትዌር ናይ IRS ዘሎ ኩሉ ክቅየር እዩ። ምስ ተቀየረ ሰላም ወሰናይ። ብሕልፊ እቶም ኣታዊኹም ኣብ ታሕቲ ዘሎ ነዚ ብዛዕባ ጥቕምታት ስለ ዘሎ ምስኦም ኣለዉ። ኣደ ኣብኡ and then ትሕቲ 15 እዮም። ያ ኣዶም ኣለኹ እየ ዝብል ኣዶኦም እንድሕር ምስኦም ኣልያ whatever ኣቦኦም እንድሕር ምስኦም ኣልዩ ሽግር የብሉን። So ትሕቲ 22 ዕድመኦም ዘይተመርዓው ምስኦም ኣብቲ ዳታ ከእትዎም ኣሎ። ኣብቲ ኮሽነርስ ናይ መን ፎርም ኣፕሊኬሽን ከእትውሎም መሲልካ? ናይ ኣዶኦም። ኣብቲ ኤክስፕላኔሽን ግን ኣብቲ ወርድ ኤክስፕላኔሽን ክገልፅዎ ኣለዎም። ንሶም ደቂ መን ሽማ ምስ ኮኑ ከም ዝኾኑን ኣብኡ ስቴትመንት ክትገልፅ ኣለካ። ደቂ መን ሽማ ከም ዝኾኑን እንደገና ከም ዘይብሎምን ኣብኡ እቲ መግለፂ ናቶም ኣብኡ ኣሎ፣ ኣብኡ ክትገልፅዎ ኣለኩም። Make sure that እምበር ክኣትዉ ክእሉ እዮም። ግን ዶኩመንት እእትዉ እዩ ዝብል፣ ናይ ነፍሲ ወከፍ ናይ UNHCR ካርድ እእትዉ እዩ ዝብል። ስለዚ ናይ ነፍሲ ወከፍ እንዳእተኻ ክትከይድ ከለኻ ኣብኦም ስለ ዘይብሎም ደቂ መን ሽማ ስለ ዝኾኑ ደቂ ብርሀት ንበሎም። So ናይ ብርሀት እእቲኻ እንታይ ኣምነ ብርሀት ደቃ ምዃኑ UNHCR ከም ዘይብሎም ከም ዘይተመዝገቡን ግን ደቃ እዮም ምስኣ ይነብሩ ከም ዘለዉ ኸ ኣሕዋት ተጠንቀቑ። እዚ ኣብ ካልእ ይነብሩ ኣብ ገለ ድራሻ ገለ መለ ተጠንቀቑ። ምስኣ ዝነብሩ ከዓ ክኾኑ ኣለዎም ማለት እዩ። ኣቦና ኣብዚ ኣሳይለም ኣብ ኣሜሪካ ኣሳይለም ኮይኑ ምስ ኣድዮም ኣብ ሬጅስትሬሽን ዘለዎ እስኪ ኣቦኦም ኣብዚ ኣሳይለም ኣብ ኣሜሪካ ዘሎ ኮይኑ ምስ ኣዲኦም ኣብ ሬጅስተር ዘሎ። ያ እዳ ዝማረ ኣዲኦም ሒዛቶም ክትመፅእ ትኽእል እያ። ነዚ ፕሮሰስ ክገብረሉ ይኽእል እዩ። ኣቦኦም እንድሕር ይገብረሎም ኣልዩ ነዚ ከዓ that's fine ማለት እዩ። እቲ ውሕስነት ጋረንቲ ከማን እንድሕር ኣቦኦም ኣሳይለም ኣብዚ ተቐቢሎሞ ኮይኖም እቲ ጋረንት ብናይ ኣቦኦም ብሕልፊ ኣሳይለም እንድሕር ከይኑ I-30 ፋይል ክገብረሎም። So within about 2 years ክመፁ ይኽእሉ እዮም በቲ ፋይል ንሱ ማለት እዩ። ተመራፂ እዩ። ምክንያቱ the same process እዩ። ኣሳይለም እንድሕር ንሱ ኮይኑ 2 ዓመት እንተዘይገይሩ ኣብዚ ዓዲ በቲ ናይ ኣሳይለም ናቱ ተዋሃቦ ዕድል ብኦም ንሶም ከዓ ዝመፁ። ሕጂ ሞር ስትረስ የብሎምን፣ ሞር ኢንተርቪው የብሎምን፣ ሞር ሄድኤክ የብሎምን። ስለዚ ንሱ ኣብዚ ኣሳይለም እንድሕር ተቐቢሎም ኣልዮም ቅድሚ 2 ዓመት ክኸውን ኣለዎ። ግን ብI-94 ከሎ ፋይል እንድሕር ገይሩሎም ንሶም በቲ ናቱ ዝተዋሃቦ ስታቱስ ብኡ ኣብ እኽሩ ቅቡላት እዮም ማለት እዩ። ነዚ እንታይ ኣለካ እቲ ሄድኤክ ኣብዚ DNA ክሓቱኻ እዮም፣ ደቅኻ ክኾኑ ኣለዎም። ኣብቲ ኢንተርቪው ኣብ ኤምባሲ እዮም ዝቐርቡ፣ ኣብ ናይ UNHCR ኣይኮኑን። ምክንያቱ ናብ ኤምባሲ እዮም ስርሖምስ ናብ ኤምባሲ እዩ። So ካልእ እቲ IOM ይኸምፅኦም ነቲ ትራቨል ዶኩመንት ወፃኢታት ገንዘብ የብልካን፣ ናትካ ኢንካም እውን ኣብዚ ቫሪፊኬሽን ኣየድልየካን እዩ። ብግሪን ካርድ እንተሰጊሩ ከዓ ካልእ እያ። ካብ 2 ዓመት እንተሓሊፉ ግን that is a little bit different ማለት እዩ። ንሳ ክትፈላልይዋ ክትክእሉ ኣለኩም። Okay, Jordanus, which banks, I mean that access to put the nicknames for Welcome Corps? Any banks. Personally ኣነ እንታይ ተጠቂመ፣ ፈርስት ባንክ ተጠቂመ፣ ገሊኦም እውን ኪ ባንክ ተጠቀሙ ኣለዉ። ያ ብዙሓት ኣሎ፣ ባንክ ኦፍ ኣሜሪካ ተጠቀሙ ኣለዉ። So yeah, any bank ክትጥቀም ትኽእል ኢኻ። It's good to any banks ማለት እዩ ዮርዳኖስ። ኦ ነቦኦም ኣይተቐበልዎን ኣለዉ። ገና 1 year፣ ገና 1 year እዩ ዘሎ። ነቦኦም እንተዘይተቐቢሎሞ ዋላ ሓንቲ በቲ ወልካም ኮርፕ ኣፕላይ ክገብር ይኽእል እዩ፣ ክገብሩ ኣለዎም ማለት እዩ። ግን ኣቦኦም ክገብረሎም ኣይክእልን እዩ። ግሪን ካርድ ዘለዎም ሰባት እዮም ክገብሩ ዝኽእሉ። ስለዚ ዋላ ኣብዚ ይሃሉ ንስ ኣቦኹም ኣበይ ኣሎ ሕቶ የለን ኣብኡ። ንሱ ግን ኣብዚ ኣሎ። ፀገም ዝበሃል የብሉን፣ ሽግር ዝበሃል ዘራኽብ ነገር የብሉን። Make sure that if you got it. Okay. ሓወይ ኣብ ኢትዮጵያ ኣሎ ግን ተሪፍና ምስ ዓደይ እዩ ነይሩ፣ ግን ኣደይ ንኤርትራ ተመሊሳ። ሕጂ ስቕ ኢለ ንሓወይ ጥራሕ ክገብረሉ ይኽእል። ሓውኻ ልዕሊ 18 ዓመት ክኸውን ኣለዎ በይኑ እንድሕር ኮይኑ ኣብታ ጉጅለ። ከምኡ እንተኮይኑ ግን ኣብታ ጉጅለ፣ ኣብቶም ትገብሮም ጉጅለ ልዕሊ 18 ካልእ ዕድመኦም ሰባት ክህልው ክኽእሉ ኣለዎም። ትሕቲ 18 እንድሕር ኮይኑ በይኑ ክትገብረሉ ይትኽእልና። ልዕሊ 18 እንድሕር ኮይኑ ዋላ በይኑ ክትገብረሉ ትኽእል ኢኻ። ንስኻ ኣብዚ ኮንካ ሓምሻይ ርእስኻ። ግን ኣብኡ ጉጅለ እንተልዮም ኣኮኻ ክህሉ ይኽእል፣ ሓትናኻ ክትህሉ ይኽእል፣ whatever ዘለካ ንሱ primary contact ጌርካ ነቲ ሓወይ ትብሎ ዘለካ ኣብ ምሳኣ ስለ ዝነብር ክትገብሮ ትኽእል ኢኻ። ንሳ እያ እታ ፍልልያ። ትሕቲ 18 ዓመት ክኸውን የብሉን፣ በይኑ ፋይል ክትገብረሉ ኣይትኽእልና። Must be 18 and above ማለት እዩ። መብርሂት የማነ እንተ ኣብ ኢትዮጵያ ያ እወ፣ ግን ብሓንሳብ እዮም እዳ ዝማረ ንሳ የላን። ኣዶኦም እንተዘየላ ዋላ ብሓንሳብ እዮም ኣይሃሉ። So ናቱ ኣለዎ እንዲ UNHCR ምዝጉብ እንዲ UNHCR ምዝጉብ እንድሕር ኮይኑ okay። ሓወይ ኣብ ኢትዮጵያ እዩ ዘሎ ግን ተሪፉ ምስ ኣደ ያ ኣብ ኢትዮጵያ ዋላ ይሃሉ ዋለሲ ኣብቲ ዘለዎ ግን ናይ UNHCR ካርድ ምዝጉብ ክኾን ኣለዎ ንሱ። Yes, UNHCR ካርድ እንተዘይብሉ ምኻ ንሱ እውን ክሕተሓዝ እዩ። ምክንያቱ ኣድኦም ጥራሕ እንተተመዝጊባ ነይራ ንሱ እንተዘይተመዝጊቡ ነይሩ that's gonna be difficult ማለት እዩ። ግን ወረቐቶም ብሓንሳብ እዩ። ያ ብሓንሳብ ናይ UNHCR ናይ ኢትዮጵያ ብሓንሳብ እዩ። Yes, እሱ ኢኻ ተእትዎ እኮ እቲ ናቱ ዘሎ ብሓንሳብ ምስ ኣድኡ ዘሎ ተእትዎ ትኽእላ። ኣድኡ የላን ኣይትመልኣና ካብኡ፣ ግን ንሱ በታ ናይ ክልቲኦም ናቱን ናይ ኣድኡን ዘላ ወረቐት ኢኻ ተእትዋ ማለት እዩ። Yes, ያ ኣለዎ ንሱ ተመዝጊቡ እዩ። ናይ UNHCR ናይ ኢትዮጵያ ሲ ብሕልፊ ትሕቲ ዕድመ እንድሕር ኮይኖም እቶም ስድራ ብምልኦም ምዝጉባት እዮም። ብምልኦም ኣብ ሓደ ሪጋ ገይሮም ሽዱሽተ ሸውዓተ እዮም ዘምፅኦም። ስለዚ ኣብ ኩሎም እቶም ቆልዑ ንሳ ኢኻ ተእቱ። ስለዚ ኣብኣ ኣሎ ንሱ። ስለዚ ንሱ ስሙ ክትመልኦ ኢኻ፣ ኣድራሽኡ ክትመልኦ ኢኻ። ክርእይዎ ከለዉ እቶም ዌልካም ኮር ብዛዕባ እታ ስም ናታን እታ ዕለተ ትውልድን መንን እዮም ዝኸዱ እምበር ናብ ካልእ ኣይከዱን እዮም፣ ናብ ካልእ ኣይሓልፍን እዮም ማለት እዩ። ፀገም የብሉን። Yeah, good, thank you. Alright, ተስፌ ፊሽ። ሰላም ሰላም በሱ። Okay, ብመጀመርታ የቐኒልና ስለቲ ኣገዳሲ ሓበሬታኻ ዝሃብካና። ቀፂለ ናብ ሕቶይ ክኣቱ እንተ ደኣ ኣብ okay federal tax return ተቐቢልካ ብድሕሪኡ ገዛ ክትገዝእ ፀገም ኣለዎ ድዩ? ፀገም እንተሃልይዎ እንታይ ክገብር ኣለኒ? ሙሉእ ጥዕና ይምስኩሎም። እንተ ደኣ ኣብ federal tax return ተቐቢሎምኻ ፊሽ ማለት tax return federal ተተቐቢሎምኻ ሓደ federal tax return reject ይብሉኻን ኣይቕበሉኻን ማለት ኣይኮነን። ማለት IRS እዮም ዝቕበልዎ። Okay, ኣይሓዝኩኻን ፊሽ። ማለት ታክሲ ክህልወካ ኣለዎ ገዛ ክትገዝእ ማለት እዩ። እዚ እንታይ እዩ? ፋይል እንድሕር ጌርካዮ ንስኻ ኣብ IRS ፋይል ዝገብር ዳታኻ within just ያ ኣውቶማቲክ ዳታኻ ክመፃካ ዝኽእል ሽግር ዝበሃል የብሉን፣ ምንም ሽግር የብሉን። ስለዚ ሲ ከምዚ ዝቕበልዎን ዘይቅበልዎን reject ዝብልዎ ኣይኮኑን ማለት እዩ። Right away እንድሕር ንስኻ እቲ ታክስኻ ሎማዓንቲ ፋይል ጌርካ ኣውቶማቲክ እንድሕር ኤሌክትሮኒክ ክኸውን ኣለዎ። ኤሌክትሮኒክ ፋይል እንድሕር ጌርካዮ the next day ሽዑ right away ንስኻ ፔፐር ወርክ ኣለካ። ስለዚ እታ ፔፐር ወርክ ንሳ ሒዝካ ኢኻ ናብ ባንክ ትኸይድ። I know some banks እንታይ ክገብሩ እዮም መሲልካ ናብ IRS ዳታ ኣሎ፣ what do you call the form? Forget it, it's not in my head. Damn it, I don't know. ምህረላ ነይራ ቅድሚ ሕጂ። ኣሎ ዝኾነ ፎርም ዝፍረም ኣብ IRS ከይዶም ከምፅዎ proof ንክገብርዎ ሓቂ ኣለዎ ድዩ የብሉ ንሱ ይገብርዎ እዮም። ስለዚ still ኣብቲ ሲስተሞም ኣብቲ ዳታ ናይ IRS ገና ግዜ ስለ ዝወስድ እሱ ቁሩብ ክሕዙ ይኽእሉ እዮም። እዚኦም ከዓ እቶም ከምኡ ዝገብሩ ባንክ እንተልዮም እዮም። እምበር ኪንኡ እቲ ኣካውንታንትኻ right away ኤሌክትሮኒክ ፋይል ከም ዝገበራ ኩላ ከም ዝወድኣ እታ ታክስኻ ዓሽጉ ሸዓ ክበካ እዩ። እተን ዝኽፈላ ቢል እንተለኒኻ ከዓ ሸዓ ኣውቶማቲክ ዝኽፈል ተሊካ ሸዓ ካብ ባንክኻ right away እንድሕር ከፊልካየን proof ክህልወካ ኣሎ ከም ዝኸፈልካዮ ናብ ባንክ ሒዝካዮ next day እንድሕር ከድካ ንገዛ approval ዘይብሉካ ምክንያት ዋላ ሓንቲ የብሉን ማለት እዩ። ግን proof of tax ገሊኦም ይሓቱኻ እዮም፣ ካብ IRS ዳታ ከነምፀ ይብሉካ እዮም። So yeah ንሳ ቁሩብ ግዜ ክትወስደልካ እያ እንተሓቲቶም ማለት እዩ። እዚ mostly ኣብ ቢዝነስ ምግዛእ እምበር ኣብ ገዛ ምግዛእ ዘሎ ኮይኑ ኣይስማዓንን ኣየጋጠመንን። ግን እንተጋጢሙካ ሽግር የብሉ within 2 weeks ንዕኡ እውን what do you call the form? God damn it. Remind me እንታይ እዩ ፎርም ን proof of ናብ IRS ከምፅኡ please። ኣብዚ መን ኣለኹም ዝዝክሩ? Okay, 4507 40. Okay, damn it. Okay, so yeah ሽግር የብሉ እንተስ ይገድ ምናልባት እንተዘየብርሄልካ ኣልየ ሕቶኻ ግን ተመለሰኒ ኣፅፍፍ ኣቢልካ እምበር ፀገም የብልን። Okay, He's under her. Okay, yeah, መብርሂት under her እንድሕር ኮይኑ ሽግር የብሉን፣ as long as እትዎ ስሙ እንትሕር ኣልዩ። ሮዚ ሓፍተይ ኣብ ኢትዮጵያ ኣላ 6 ዓመት ገይራ፣ ሕጂ ግን ኣብ ዩጋንዳ እያ። እዛ ሕቶ እዚኣ ሮዝ ኣይተመለሰትን። ምክንያቱ yeah፣ ነዛ ሕቶ እዚኣ ኣይመለስናየን። ዋላ Welcome Corps ሓቲተዮም እየ፣ እንታይ ኣብ ኢትዮጵያ ዘሎ refugee ምዝግብ somehow ብሰንኪ ኩነታት ናይ ኢትዮጵያ ናብ ኡጋንዳ ከይዱ፣ ኣብ ኡጋንዳ ከዓ ወረቐት ቅድሚ መስከረም 30 የብሉ ናይ UNHCR፣ እዚ ሰብ እዚ እንታይ ክገብር ኣለዎ? እዛ ሕቶ እዚኣ እንታይ እዮም ኢሎም? ናቶም exemption ኢሜል ናብኦም ግበሩ። እቲ ኢሜል ትገብርዎ ከም ፍሉይ case ክኸውን ኣለዎ። Why እዮም ከይዶም ካብኡ? Why እዮም ካብ ኢትዮጵያ ናብዚ መፂኦም? Why እዮም፣ ስለምንታይ እዮም ኢልካ ነዚ ብምሉእ ኣፃርዮም ዝህብዎም ወይ ከዓ ዝሰርሕዎም ጉዳይ ክሳብ ዝኾነ እዛ ሕቶ እዚኣ ኣይመለስናያን። ኢሜል እዮም ዝገብሩ ዘለዉ። So እታ ኢሜል እንድሕር ጌርኩምሎም ኣብቲ ዩቱብ ኣላ እታ exemption፣ exemption@welcome.org ትብል። ንዓ ኢሜል እንድሕር ጌርኩሎም ጥራሓ እታ ቀንዲ ክትከይድ ትኽእል። ስለዚ እዛ case እዚኣ ፈፂምና ኣይመለስናየና። Let me see if I have a note. I'll text you that email. ኣብዚኣ text ክገብረልክ እየ። exemption@welcomecorps. Isn't it? Yeah. Yep. Yeah፣ ሰደልከ ኣለኹ። እዚኣ ኢሜል እዚኣ ብኣ contact ክትገብርዮም። So እቲ ኢሜል ክትገብሩ ከለኹስ why እዮም ካብ ኢትዮጵያ መፅኦም? ካብ ኢትዮጵያ ዘወፅኦ ምክንያት ቁርብ ትርር ዝበለ case ኮነ እንታይ እዮም ገብሩ? Exception ክቕበሉኻ ማለት እዩ እምበር already እቲ ጉዳዮም ኣብ ኢትዮጵያ እዩ ዘሎ። ብናይ ኢትዮጵያ refugee እዮም ዝመፅኦም፣ ብናይ ኢትዮጵያ መስርሕ እዩ ዘለዎም። ስለዚ somehow ግን ኣብ ኡጋንዳ ኣለዉ። እዛ ሕቶ እዚኣ ብዙሕ ሰብ ኣይተመለሰቶን ኣለዉ፣ ብዙሓት ሰባት ብከምኣ ዘጋጠሞም። So እዛ ሕቶ እዚኣ ኣይተመለሰትን። I'm sorry፣ ግን ሓቲተየስ ከምዚኣ ኢላትኒ፣ ናብዚኣ ኢሜል ይግበሩ እሞ then ካብኡ yeah ተተቐበሉ ክዕድል good luck ማለት እዩ። Thank you. So can we go? ሰዓት ጌርና። We done? Thank you. Thank you as usual. I hope ብዙሕ ሰሊጥና ንኸውንና። ከምቲ ልሙድ ምሳኹም ዝፀናሕኩ ሓበሻ ኤዱኬሽን ደስ በለ እየ። Good luck in the future. ፅባሕ እንድሕር ፅባሕን ዘሎ ትምህርቲ ከዓ የራኽበና። ሰላም መዓልቲ ይግበረልና። Okay፣ ኦ ፋንቶ ፅናሓኒ። ሰላም ደስ፣ እዚ ናይ ታክሲ ኣነስ ይርድኣኒ የለን። ሓቅኻ ኢኻ። እወ ሓቅኻ ኢኻ፣ ሓቅኻ፣ ሓቅኻ ኢኻ። So yeah, I know. Yeah, it's not easy ይኮነን ኣሕዋት። እንታይ ኢና ንገብር ዘለና ሓበሻ ኤዱኬሽን መሲልኩም? መንቋሕቋሕታ፣ at least እቲ መብርሂ። ንኣብነት ብዙሓት ኣለዉ ሲ ቆልዑ ይወልዱ እሞ እንድሕር ቆልዑ ዲሰምበር ዕለት 1፣ ወርሒ 12 ዕለት 1 2023 ተወሊዱ ሲ ኣብ ዝመፅእ ታክሲ ናይቲ ቆልዓ benefit ይምልከቶ እዩ፣ ኣብ 2024 ገብሩ ከሎ ማለት እዩ። ሕጂ ገሊኦም file ኣይገብርዎን እዮም። So ገሊኦም ከዓ ብምሉኦም እቶም ቆልዑቶም ኣርባዕተ ሓሙሽተ ተልዮም documented ኮይኖም ኣይህልውን ማለት እዩ። ስለዚ እቲ ጥቕሚ ንብሎ ዘለና መዓት profit እዩ ዘለዎ ማለት እዩ። እዚ 2000 ጥራሕ ኣይኮነን፣ እቲ deduction ንዓኻ ዝገብረልካ ዘሎ እውን ክርአ ኣለዎ ማለት እዩ። ሕጂ እዚ ማለት ንሕና ከማን ክንደይ ዓመት ተማሂርናዮ፣ ከቢድ እዩ። ዋላ ንሕና ሕጂ እዚ ብኢድካ ስርሓዮ ተልካ ንዓይ manual very hard እዩ እቲ calculation ማለት። ሶፍትወር ባዕሉ calculate ስለ ዝገብረልካ እተን number ጥራሕ ኢኻ W-2። By the way ኣብቲ example ምስ መፃና፣ ኣብቲ W-2 ጌርና ምስ ክንሰርሕ ምስ ጀመርና example, it's gonna be clear for you guys. ባዕሉ እቲ ሶፍትወር ባዕሉ እዩ calculate ዝገብሮ። ግን እንታይ ኢኻ ንስኻ child tax credit ከም ዘለካ ክትፈልጥ ኣለካ፣ earned income credit ከም ዘለካ ክትፈልጥ ኣለካ። እስኻ ናባኻ ዝምለስ ገንዘብ እዩ። እንደን ኣታዊኻ እውን በቃ ቀረፅ ከም ትኸፍለሉ ክትፈልጥ ኣለካ። ከምዛ tax bracket እንታይ እዩ ኢሉ ዝሓትተና፣ everything ካይተርፈካ ከዓ ክትጥንቀቕ ኣለካ። እዚኣ ከዓ ለቦ ክላቦ ከዓ ምናልባት ንስኻ ዝሰራሕካዮ ስራሕ ብ1099 ናሶም ናብ IRS ዝኸይድ ንስኻ file ተዘይገበርካዮ ዋላ ናይ 7 ዓመት ተመሊሱ ኣብኡ ይፀንሓካ ኣብቲ data። ስለዚ somehow እዚታት እውን ካይተርፈካ ምስ IRS ክትጥንቀቕ ከም ዘለካ ቀንዲ እዩ። ስለዚ ብጣዕሚ ተጠንቀቑ። Let's say ምስ ሓደ ንእሽተይ ኡበር ትሰርሑ እሞ ንበሎ፣ ኡበር ሰሪሕኩም ንበሎ ወይ ከዓ 1099 10,000 ሰሪሕካ ኢሉ ይሰደልካ። ሒዝካዮ ናብቲ accountant ክትከይድ ዝግባኣካ ኣይትኸይድን። ሕጂ ነገር ናይ ሓበሻ ወይ ግን ኣይትመፀካ እንተ ደብዳቤ ቀጥታ ናብ IRS ግን data ኣትያ ኣላ። ስለዚ ንስኻ ዋላ ድሕሪ 5 ዓመት እንድሕር contact ገይሮምኻ ናይቲ 10,000፣ do you know how much penalty you can pay? ልዕሊ እቲ 10,000 መቕፃዕቲ ኣለካ ንስኻ። ስለዚ እቲ ሓበሻ ኤዱኬሽን እንታይ እዩ ዝገብር ዘሎ ሕጂ? የነቃቕሕ ጥራሕ እዩ ዘሎ። ክትፈልጥዎ ማለት ባዕልኩም ፋይል ክትገብርዎ ማለት ኔቨር ኔቨር። እዚ ከምኡ ሪኮስት ኣይገብርን እዩ። እንታይ ደኣ ግን ምንቕቓሕ፣ ምምሃር፣ ምፍላጥ እንታይ እዩ ታክስኻ፣ ክሳብ ክንደይ ኣታዊኻ፣ ክሳብ ክንደይ ወፃኢኻ፣ እንታይ እዩ ዲዳክሽን ናትካ፣ እንታይ ኢኸ ለሰይ ቢዝነስ እንድሕር እንዳሰራሕካ ንስኻ ቢዝነስ ራን እንዳገበርካ እንዳኣወንካ ፍሪጅ ሰሪሕካ ፍሪጅ ገዚእካ ኣለኻ ዋጋ 10,000 ኩለር ንበሎ፣ ንሳሲ ዲፕሪሽት እያ ትገብር ኣብ ታክስኻ። ጥቕሚ ኣለዋ፣ ቫልዩ ኣለዋ። ንሳ መዓት ገንዘብ እያ ተምፃልካ። እታ ገንዘብ ዋጋኣ ዝኸፈልካያ ሲ በቲ ተእትዎ ቢዝነስካ ተውፃእ ኢኻ፣ ወፃኢታተይ እንዳበልካ ትኸይዳ። ፕላስ ዲፕሪሽት እንዳገበርካ ን7 ዓመት ን8 ዓመት ከዓ ቫልዩ እንዳገበረልካ እያ ትኸይድ። ሶ ሕጂ እቲ ሓበሻ ኤዱኬሽን እዚ እዩ ዝምህር ዘሎ። ኤኒ ዶኩመንት ኣታዊኻን ወፃኢኻን፣ ናይ ጋዝ፣ ናይ ነዳዲ፣ ናይ ኣስቤዛ ኣይኮንኩን ዝብል ዘለኹ። ኤኒ ዶኩመንት ናይ ቢዝነስካ ኣብ ቢዝነስ ሰዓትና ክንርኢ። ኤኒ ዶኩመንት ግን ምስ ናይ ኣካውንታንት ሒዝካ ትኸይድ። ዳስ ይግባኣኒ እዩ፣ እዚ ንህለ ደቀይ ኣለውኒ፣ እዚ እዩ ዶኩመንት። ሕጂ እዚ እዩ የነቃቕሕ እዩ ዘሎ፣ ካልእ ኣይኮነን። ብዙሓት ኢና ባይዘወይ ረኺብና፣ እዚ ዘይንፈልጦ ፀኒሕና ቁሩብ ክንፈልጦ ክኢልና ኢሎም ዝመፁና ብጣዕሚ ብዙሕ ሰብ እዩ። ሶ ፎንቶ የስ ብትኽክል። ሶ ኣታዊየይ ክንደይ ክኸውን ኣሎ ኣብ ዓመት? ንኣብነት ሓሙሽተ ሰባት እዚ ክረዲት ታክሲ ናይ ቆልዓ ንምሓዝ? ኖ፣ you don't have to። ሓሙሽተ ቆልዓ እንተልዮምኻ ንስኻ ኣታዊኻ ናይዚ ክረዲት ብምሉእ 2,000 ክትረኽቦ ማለት ናይ ንስኻሲ ልዕሊ 10,000 ከፋሊ እንተኾንካ ብምሉእ ትረኽቦ ኣለኻ ናይቶም ሓሙሽተ። 10,000 ትኸፍለሉ ታክሲ ኢንካምካ ኣብቲ ዝመፅእ ካልኩሌሽን ክንሪኦ ኢና። እሳ ማለት እዚኣ ሕጂ ኣነሲ 10,000 እንድሕር ዝኸፍል ኮይነ ንታክሲ መንግስቲ ዝእውደኒ እንድሕር ኮይኑ እዚ ናይ ኩሎም ደቀይ 10,000 ትጠቕሚ ብምሉእ ረኺበ ኣለኹ። በቲ 10,000 10,000 ጋው ዜሮ ገይረ ማለት እዩ። ሶ ኣታዊኻ ክልዕል ፅቡቕ እዩ። 10,000 እንድሕር ዘይእውደካ ኮይኑ መንግስቲ ከዓ ነታ ዝበልናያ ሕጂ ንኣብነት እታ ሪፋንድ ዝብል ካብ ሓደ ቆልዓ ከባቢ 1,800፣ 200 ቅርሺ እየን ዝበላኻ እምበር ከዓ ሪፋንድ ይኾን ከዓ ናባኻ ይመፀካ ማለት እዩ። ኣዘ ካሽ ኮይኑ ሕጂ ኣየናይ ትመርፅ እንተልካኒ ትሚ ኣዘ ደስ በለ ከም ፋይናንስ ናትካ ኢንካምካ ክበርትዕ ይደልዮ፣ ክልዕል ይደልዮ። ቦቲ ኢንካምካ ዶላር ቱ ዶላር እቲ ንስኻ ክትከፍሎ ክጎድለልካ ይደሊ። ምክንያቱ ኣታዊኻ ላዕሊ እቲ ኦፖርቹኒቲ እቲ ብላጫታት ኣብዚ ዓዲ ዘሎ ከዓ ክትጥቀመሉ ይደልየካ ማለት እዩ። ኖ ሪፋንድ ክመፃኒ ሓሙሽተ ቆልዑ ስለ ዘለውኒ ካሽ ክመፃኒ ኢልካ እንድሕር ኣታዊኻ ይውሕድ ኣልዩ ግን ያ ፅባሕ ንግሆ ገዛ ክትገዝእ ኢኻ፣ መኪና ክትብል ኢኻ፣ ካልእ ክትብል ኢኻ፣ እሱ ከረው ኣቢሉ ይሕዘካ ማለት እዩ። Thank you። እዚ ናይ ታክሲ ነዊሑ ግን ክንከዶ ኢና። Don't worry, don't worry, don't worry, we'll come with it. Yeah. So God bless you. Thank you, thank you. God bless you. ደስ ሓወይ ማለተይ ካብ IRS ማለት እዩ። ያ IRS ያ thank you። እንቋዕ ያ ካብ IRS ከምታ ዝበልካ ኖ ተረዲአና ኣላ። So IRS ኣውቶማቲክ እንድሕር ጌርካ ኤሌክትሮኒክ እዩ ፊሽ ተስ ፊሽ ማለት እዩ። ኣውቶማቲክ ኤሌክትሮኒክ ሎማዓንቲ እንድሕር ኣካውንታንትኻ ፋይል ገይሩልካ the next day tomorrow ነታ ኩላ ዶኩመንትን ዝኸፈልካያን ዘበልካያን ሒዝካ እንድሕር ጌርካ ናብ ገዛ ስታርት ክትገብር ትኽእል ኢኻ፣ ፀገም የብልካ። ሽዑ እቲ ኣፕሩቫል ኣሎ ፎርም ንሳቶም ከፈርሙኻ እዮም። 4507 ስጋ ሕጂ ምፃእ ኣብያትኒ። ኦኬ ሓድሽ ቆልዓ እንተወሊደ 6 ወርሒ ክገብር ኣለዎ ዝብል ኣሎ እሞ ከመይ እዩ? ብርሃነ 6 ወርሒ ቆልዓ ኣነ I don't know that. ኖ ሓድሽ ቆልዓ እንድሕር ወሊድካ ንኣብነት ዓሚ እንድሕር ተወሊዱ 2023 ክሳብታ መወዳእታ ዘላ ዓመት ሎም ዓመት ፋይል ክትገብሮ ኣለካ። ኖ ዴት ኦፍ በርዝ ናቱ ግን 6 ወርሒ ዝብል ኣይፈልጣን ኣይረኣኽዋን እዚኣስ ኣይተምሃርክዋን። ኖ ክኸይድ ኣለዎ። ሕጂ ንኣብነት ሎም ዓመት ተተወሊዱ ወርሒ 1 ዕለት 1 ተወሊዱ ንበሎ። እዚ ቆልዓ እዚ ወርሒ 1 ዕለት 1 ተወሊዱ ምስ ናይ 2023 ሕጂ ፋይል ትገብር ዘለካ ክትገብሮ ኣይትኽእልን። ምክንያቱ ኣብዛ ዓመት እዚኣ እዩ ተወሊዱ ዘሎ ኣብ 2024። ኪኖ ግን ኣብ 2023 any days እንተተወሊዱ ዋላ እታ መወዳእታ ወርሒ እንተተወሊዱ yes you can file him now. What about financial aid? Yeah, financial aid ዮርዳ ካልእ ኣርእስቲ እዩ ከምፅእ ሕጂ ማለት ብስ ምንታይ ኮነ ኣተኣሳሲርካ እንደ ሓደ ዓመት ምስ ሰበይተይ ሓደ ዓመት ምሳይ ክሰርሕ ይኽእል ዶ? ያ ብስምምዕ ናትኩም እዩ ፀገም። ያ ክሰርሕ ይኽእል እዩ ኤልሳ። ያ you can do that ግን to make sure ንስኻትኩም ንኣብነት እቶም ቆልዑ እንድሕር ለሰይ ሰፓሬት ኮንኩም ያ ክትገብሮም ትኽእልኩም። ግን ያ head of the house ከዓ እንደገና ንሱ ክለም ኣይገበረ ንስኻ እዚ ካይትዳናገሩ። ምክንያቱ IRS ምትላል እዮም ዝወስድዎ እዚ። ስለዚ ንሳ እንድሕር ሰበይትኻ ዘይትገብሮ ባልያ ደቅኻ ንስኻ ክትገብሮም ትኽእል ኢኻ። ሽግር የብሉን። Then next year ከዓ ንሳ እውን ክትገብሮ ትኽእል እያ። እዚ ፀገም ዘለዎ ኮይኑ ኣይስማዓንን ግን Maybe, yeah, I don't think so they have a problem. እንታይ እቲ ሕጊ እቲ ቀንዲ ዝግብሮ ክልቲኹም ፋይል ክትገብሮ ማለት እዩ። Okay, thank you ፋንቶ፣ ይቐኒየለይ። Yeah, okay, ስራሕ የብልናን፣ ስራሕ የብለይን ሰበይቲ። Okay, yeah, ስራሕ ዘይብላ ሰበይቲ ከዓ you can just go ahead and do it ኤልሳ። Yeah, ምስቲ ስራሕ እንተዘይብላ ሰበይትኻ ንሳ ክሌም ስለ ትገብር ምስቲ ትሰርሕ ምስቲ W-2 ዘሎ ክሌም ግበር። ኢቭን ንሰበይትኻ እውን እኮ ክሌም ክትገብር ኣለካ፣ ጆይንት ጌርካ ማለት እዩ። Yeah, ሰበይትኻ እውን እኮ ምሳኻ ናይ ክልቴኹም እኮ ታክሲ እንድሕር ሰበይትኻ ኮይና ናይ ቃል ኪዳን ማለት እዩ፣ ንሳ እውን እኮ ምሳኻ እያ። So እቲ ታክስ ዲዳክሽን ባ ክትረኽቦ ፈትን፣ እቲ ስታንዳርድ ዲዳክሽን ባ ክትረኽቦ ፈትን። It's a lot of benefit ኣሕዋት። እቲ ኢንካምካ ዘይልውጥኪ ስታንዳርድ ዲዳክሽን ብጣዕሚ ክልተ። Let me see, what is the standard deduction for 24? Yeah, እቲ ጥቕሚ like, let me show you this. Look this. ንስኻ ስታንዳርድ ዲዳክሽን ኣለካ፣ በዓል ቤት እንድሕር ሰብ ሓዳር ኮንኩም 27,700። So 27,700 ሲ ሜሪድ እንድሕር ኮንካስ እዚ ተጉድል ኣለኻ ካብ ታክስኻ። እዚ ሲ ንስኻስ ብዘይ ታክሲ ናብ ኢንካምካ ዝኣቱ እዩ። ሲንግል ተኾንካ 13,850 ማለት እዩ። Head of the house እንድሕር ኮንካ ከዓ 20,800። So እዚ ጠቕሚ ኣለካ ማለት እዩ። ንስኻ 50,000 እንድሕር ኣስሪሕካ ሲ ካብቲ 50,000 እዚ ገንዘብ እዚ ከፊልካ ኣብ ማይናስ ጌርካ እኻ ናይቲ ዝተረፈ 30ን ገለን ሽሕ ጥራሕ ኢኻ ቀረፅ ትኸፍለሉ። ውሕድ ይኾነልካ። ናይቲ 30ን ገለን ሽሕ ቀረፅ ክትከፍል ከዓ ታክስ ብራኬት እንድሕር ከይድና ከዓ ኣበይ ኢኻ ትከይድ? ታክስ ብራኬት፣ ምክንያቱ ኣብ ሜሪድ ኢኻ ዘለኻ። Okay, married file separately? No, married joint, married ብሓንሳብ ኢኻ ዘለኻ። ርኣዮ፣ ናይተን 22,000 10 ፐርሰንት ኢኻ ትከፍለለን። ናይተን ዝተረፋ ካብ 22,000 ንናው ዘላ ከባቢ 10 ከዓ 12 ፐርሰንት። So you just kill it. ከምኡ እንተኮይኑ ብምሉእ እንተኽቢልካዮ ግን 12 ፐርሰንት ናቱ ሉዝ ትገብር ኣለኻ። መዓት ይኸውን ገንዘብ። That's why we need to teach this. We're gonna calculate this. ልሓን ከነምፅኦ ኢና። So yeah, make sure ዋላ ሰበይትኻ ኣይትስራሕ፣ እንድሕር ናትካ በዓልቲ ቤትካ ጆይንት ናትካ ኮይና ጆይንት ጌርካ ነቲ ስታንዳርድ ዲዳክሽን ሲ ሃይ ይገብረልካ። ተጉድል ኣለኻ። ንሱ እቲ 50 ከም ኣታዊኻ እዩ ዝሕሰብ። ንገዛ ክትገዝእ ንገለ ከም ኣታዊኻ እዩ ዝሕሰብ። AGI ማለት እዩ። ኣብ AGI ይበሃል ኣሎ። እቲ ዝተረፈ ካልእ እቲ ካብኡ ምስ ኣጉደልካዮ ጎዲልካ ምስ መጻኻ ግን እቲ ንመንግስቲ ታክሰብል ኣይተምስ ዝበሃል ክትከፍለሉ ዝግባኣካ፣ ከምዚ ታክስ ብራኬት ዝሓተተና መን እዩ ሓውና ዓንተቦ፣ ንዕኡ ትኸፍለሉ ፐርሰንተጅ ግን ይውሕደልካ። ውሕድ ክኸውን ይደሊ ኣነ 100,000 እንድሕር ኣስሪሐሲ በየን ክጓዳደለኒ ይፅሕር ንኣብነት ኣነ ማለት እዩ። በየን ዲዳክሽን እናገበርኩ ይኸይድ? ኣታዊ 100,000 እዩ፣ ግን ከመይ ገይሩ ጎዲሉ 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 ሲ ናብ 20,000 ይኸውን ታክሲ ቀረፅ ጥራይ ዝኸፍለሉ ሜዳ እዩ ዝጣጥሓኒ። I think so we have to go a lot. Thank you. Yeah. ጽልዋ ኣለዎ ዶ? No, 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 no. ጽልዋ ዘለዎ ነገር የብሉ። ሜዲኬር ኣለዋ። Well, here you go. ኤልሳ፣ ሜዲኬር እንድሕር ኣለዋ ኮይኑ እቲ ስቲል እንድሕር ሰብ ሓዳር ኮንኩም the income of the household ትሕተቱ ኢኹም። ሓበሻ ኤዱኬሽን ኣብዚ ዘይከውን ክምህረኩም ኣይደልን ኣሕዋት። እቲ ቅኑዕ እዩ ክምህሮ ዘለዎ። እንድሕር በዓልቲ ቤትካ ኮይና ንሳ እንድሕር ናትካ ሃይ ኣታዊ ኣለካ ኮይኑ ኣብ ነቲ ጥቕሚ ናይ ሕክምና ክትብል እንድሕር ክሌም ዘይትገብራ ኣሊኻ ኮንካ ኣብ ታክስኻ ናይቲ ሃውስ ኢንካም ግን ኣለኩም። ስለዚ እዚ ብስነ ስርዓት ክትሪእዎ ኣለኩም። ምክንያቱ በዓልቲ ቤተይ እንድሕር ኮይና፣ በዓል ሓዳር እንድሕር ኮይነ፣ ሰበይተይ እንድሕር ኮይና፣ ናይ ኩልና ኣታዊ ኣነ ዋላ ይስራሕ ኣታዊ ሰብኣየ እንድሕር ሰርሕ ኮይኑ ሰበይተይ እንድሕር ሰርሕ ኮይና ይሕሰብ እዩ፣ ይሕተት እዩ። ስለዚ ፅባሕ ንግሆ maybe ሕጂ ትኸይድ ትኽእል ኢኻ፣ ፅባሕ ንግሆ እንድሕር ረኺቦምኻ ግን it's gonna be back all the way ማለት እዩ። I wouldn't recommend እዚ ጠቕላላ። Make sure that እቲ ኣታዊኻ ክንደይ፣ ኣታዊኻ ክንደይ እዩ ዘሎ፣ ክንደይ ኢኻ ትኸፍል ንሜዲኬድ፣ እቲ ኣብኡ ነገራት ፕሌይ ኣራውንድ ክትገብሩ ደስ ይብለና። ማለት ካብ ስቴት ናብ ስቴት ይፈላለዩ። ኣብ ዘለዉ ሕጂ ኣነ ብዙሕ ክሳብ 70 80 ኢንካም እንዳእተዉ ሜዲኬድ ዝወስዱ ኣለዉ፣ ቆልዑ ግን ኣለዎም፣ ብዙሓት ዝኾኑ ቆልዑ እዮም ዘለዎም ማለት ኣለዉ። ስለዚ yeah, you need to consider that። ኩሉ ሻዕ እንታይ ሓደ ክትረክብ ክትብል ሓደ ከተዕኑ ትኽእል ኢኻ። ዓንተቦ ዝበልካ ነጥቢ ቃል ምስ IRS and then immigration game, no game. I wouldn't። በቃ ኣነ ከም ደስ በለ no። Careful, that's your life። ኩላ ዶኩመንትኻ በል፣ ኢሚግሬሽን ወረቐትካ በል፣ ነብስኻ በል፣ ክሳብ ክኣስሩኻ ዝኽእሉ ሰባት እዮም። So እዚ ከዓ ኦዲት ገይሮም እንድሕር ረኺቦምኻ ተሓታቲ ኢኻ። እንታይ ምርካብ ጥራይ ኣይኮነን፣ ክትከፍሎ ከለኻስ penalty and interest ዝበሃል ኣሎ። እንደገና ንስኻ ከዓ you know ዋላ ክራይም ተዘይኮነ ሲቪል ነገር እዮም ዘእትዉኻ። I think so። እንታይ ክራይም ድዩ ዋላ I don't know ናይ IRS እምበር yeah ኣለዎ። ስለዚ careful። Thank you። Yes, I mean, I could have it to thank you, Yorda, and thank you, everybody. Please, I gotta go. ገሊኡስ ናብ ሲሪየስ ነገር ተእትውና ኣለኹም። ሓበሻ ኤዱኬሽን እዚ ኣይሓልፎን ይሕዋት። እቲ ካልእ ዝገብርዎ ናይ ባዕልኹም ምልከት፣ ባዕልኹም ሪስፖንሲቢሊቲ ኣለኩም። ግን እታ ቅንዕቲ ጥራሕ ክምህር ዘሎ። ምናልባት ጌጋ ክፍጠር ይኽእል እዩ፣ ከም ሰብ ክጋገ ይኽእል እዩ። ሓበሻ ኤዱኬሽን ጌጋታት ኢንፎርሜሽን ክሕልፍ ይኽእል እዩ። ሰብ ግን ክእረመሉ ከዓ ይኽእል እዩ። ኣቐዲምና እዚ ንብሎ ንሕና ቴክኒካሊ ንሌክቸር እምበር ንኻልእ ኣይኮነን። ኣሕዋት ብሕልፊ ብሕልፊ ናይ IRS and ታክስ ዝምልከት very seriously ከነመሓላልፎ ኢና። እቲ ሓበሬታ ትምህርቲ ጥራይ ግን ተግባራዊ ክኸውን የብሉን። ንስኹም ከዓ ናቱ ተምሃሮ ናቱ ተጠቀምቲ ክትኮኑ ኣለኩም። ሓፈሻዊ ጥቕሚ ናይ USA ይኹን ካልእ ካልእ ምስ ዝተኣሰር ብዛዕባ እቲ ኢንቨስትመንት ግን generally the whole in the world ኢና ንምህር። እቲ ናይ ታክሲ ካልእ ካልእ ተኣሰር ግን mostly specifically ኣብ USA ጥራሕ እዩ። ፕላስ ኢሚግሬሽን ከዓ ኣብ ናይ USA ዝተኣሰር ጥራሕ እዩ ማለት እዩ ናይ ኢሚግሬሽን። ሰላም መምህር፣ ናይ ገዛ ታክሲ ኸ ምስራሕ ኣገዳሲ ድዩ? ናይ ገዛ ታክሲ ማለት እንድሕር ዝካረ ኮይኑ የስ፣ ሽም ባሕሪ እንድሕር ዝካረ ኮይኑ የስ፣ ዝካረ እንድሕር ኮይኑ ሬንታል ኢንካም እንድሕር ኣሊካ ያ ታክስ ፋይል ክትገብሮ ኣለካ ማለት ኣታዊ ኣለካ። ስለዚ any income, even PayPal, any income ልዕሊ 600 ቅርሺ any ዝኣተኻ ከማን ሓደ ሰብ ህንካ ኢሉ ዋላ እንተሂቡካ ኢንካም እንድሕር ኣትያ ፋይል ክትገብር ኣለካ ኣብ ታክሲ according IRS ሕጊ ማለት እዩ። So we should know this. Is this exactly like Canada child tax benefit? No, Canada, from any Canada child tax benefit is a little different. I think so ክንደይ ኢኹም ትረኽቡ ንሓደ ቆልዓ ኣብ 300 400 እስኪ ዘክርኒ 300 ኢኹም ትረኽቡ 400። It's about the same. ካናዳ ወርሓዊ እዮም ዝሰደልኩም፣ ኣባና at the end of the year። ያ ከምኡ እዩ ተመሳሳሊ። ግን እንታይ እዩ ካናዳ ወርሓዊ እዩ ዝስደደኩም፣ ኣብ USA ግን at the end of the year ና ክሌም ንገብሮ ማለት እዩ። Just about the same ማለት እዩ። ግን ከም ናይ ካናዳ ኮይና ነይራ ኣብ ግዜ ኮቪድ። ኣባኹም ተዝተጋገ 300 ቅርሺ ይመስለኒ። ኣባና ግን 2000 ንሓደ ቆልዓ። እሞ ኣሕዋት ጥዑም እዩ ምሳኹም ምባል እሞ ክንከይድ ከዓ ኣለይ መለይ ክንብል ጥሪት ኣለዋ ኣብቲ በረኻ ወሪደን ሃዳድም። እሺ፣ alright, thanks guys, enjoyed it. I'll see you tomorrow. Maybe እንታይ ኣርእስቲ ሒዝና ክንመፅእ ኢና፣ ናይ ፅባሕ ከዓ ግበረና፣ ፅባሕ ሒዝና ክንመፅእ ኢና። Thank you guys። ኩሉ ሻዕ እቲ እንተሊኩም ሕቶታት ኣሕዋት ድሮፕ ምግባር ኣይትሕመቑ። It is depend, yeah ፍሮይን፣ it's depend, yeah ከምኡ ዓይነት እዩ። በቃ ኣብዚ እውን ፍልልይ ኣለዎ ቁሩብ። Exactly the same፣ ኩሉ ናይ ካናዳ ዳርጋ ሓደ እዩ፣ ግን ናትኩም ቁሩብ ጠቕሚ ኣለኩም፣ ቁሩብ ናትኩም ዝያዳ ገንዘብ ኣለዎ ማለት እዩ። እሺ፣ thank you guys።